ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብና፣ ንሰብ ፍልጠት ሕተቱ ዝብል ማለት እዩ መደብና መፂናኩም ኣለና። ከመይ ትኾኑ፣ ከመይ ኣለኹም እንዳበልና፣ ኣብቲ ዘለኹሞ ጥዕናን፣ ከምኡ እውን፣ ኣላህ ስብሓነሁ ወተዓላ የተቀበል ሰላተና ወቅያመና ወስጁደና ወሳሊሕ ኣልኣዕማሉና እንሻኣላህ ንኹላትኩም እንዳበልኩ ናይ ሎም መዓልቲ መደብና ምሳና፣ ሸኽ መሓመድ ዓብደላ ኣሎ። ኣሰላሙ ዓለይኩም ወራህመቱላሂ ወበረካቱ ሸኽ መሓመድ። وعليكم السلام ورحمة الله وبركاته. أهلا وسهلا. ኣላህ ይሰልመክ። እንኳዕ ደሓን መጻኻ ሸኽ መሓመድ። ባረከላሁ ፊክ። ሸኽ መሓመድ፣ ዝሓለፈ ግዜ ናይ 10 ኣዋኽር ተዘራሪብና ነርና። ምናልባት፣ 10 ኣዋኽር ኸላስ ኣቲናዮ ኣብኡ ኢና ዘለና። ኣብዚ ግዜ እዚ ሕጂ ዳርጋ እንዳተጸመቐት፣ እታ ጉዳይ እንዳተወደአት ኣብ ጫፋ ዳርጋ እንዳበጽሐ ኸይድ ኣሎ። ገለ ገለ ሰባት እውን ኣብዚ፣ ብርቱዕ ዝኾነ፣ ማለት ዓብዪ ስራሕ ክሰርሕሉ ዝግብኦም፣ እዚ ናይ መጨረሻ መዓልቲ፣ ካብቲ ናይ መጨረሻ ከዓ መጨረሻ ክንብል ንኽእል ማለት እዩ። እንታይ ክገብሩ ኣለዎም? ኣበርቲዖም ንኽሰርሑ እንተተዘራርብና ዝበለጸ ኮይኑ ይስማዕ። ዝሓለፈ ግዜ ተንኪፍና ኢና። ነገር ግን ብዝበለጸ ንዓኣቶም ክጠቅም ዝኽእል ነገራት ካብቲ ዘይተንከፍናዮ ነገር ክህሉ ስለ ዝኽእል፣ ኣብዚኣ ናይ መጨረሻ ብፍላይ ድማ 27 ወይ ከዓ እዘን 25፣ 27 ዘለዋ ናይ መጨረሻ፣ ከምኡ እውን ምስ ዒድ ኣኸቲልና ክገብሮ ዝግብኣ፣ ብፍላይ ድማ ኣብቲ ናይ ዘካተል ፊጥር እውን ከመይ ክገብር ከም ዘለዎ፣ እንተሃብናዮ ጽቡቕ ነይሩ። ዝሓለፈ ግዜ ዘካት ኢልና ነርና፣ ግን ናይ ቴክኒክ ጸገም ስለ ዘለና ክንገብሮ ይከኣልናን ኣለና። እቲ ናይ ዘካ፣ እወ። ماشي. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ንኩሎም፣ ምሳና ዝከታተሉ ዘለዉ ሕጂ ሰላም ዓለይኩም ንብሎም። እቲ ዝሓለፈ ዝጾምናዮን ዝሰገድናዮን ረቢ ተቐባልነት ይግበረሉ ኢልና ዱዓ ንገብር። ዓላ ኩሊ ሓል እንታይ እዩ ዘሎ ምስለካ፣ እቲ ዝሓለፈ ሓሊፉ እዩ። እቲ ዝኸዓውካዮ ሕጂ ክትመሊስካ ኣይሕፈስን እዩ። ክትሓፍሶ ኣይትኽእልን ኢኻ፣ ኣይሕፈስን እዩ። እወ። ግን እንታይ ኣሎ ምስለካ፣ ዳኢመን፣ እቲ ደይትፈልጦ ኣብ መጨረሽትኡ ኣጸቢቕካ ኢኻ ትጥንቀቐሉ። እወ። ሕጂ ንምሳሌ ዕድሜና ንሕና፣ ዕድሜና ክንደይ ከም ምዃኑ ኣይንፈልጥን ኢና። ግን፣ ብጭብጢ መጨረሽታ ዕድሜና፣ መጨረሽታ ህይወትና ሞት ከም ምዃኑ ኩላህና ንተኣማመን ኢና። እወ። ሕጂ ሓደ ኣብ 50 ክበጽሕ ከሎ፣ ኣብ 60 ክበጽሕ ከሎ፣ እንታይ ዝብል ኣብ ሓንጎሉ ይኣቱ ምስለካ? እቲ ዝበዝሐ ዕድመይሲ ኸይዱ እዩ እሞኒ፣ እቲ ተሪፉ ዘሎ እቲ ዝወሓደ እዩ ዝብል ሃለዋት ኣብ ርእሱ ከእቱ እዩ። እዚ እወ። ሓቂ እዩ። እወ። ርኢኻ ኣለኻ? ስለዚ ኣልሓሰን ኣልበስሪ ረሒመሁላህ፣ ኢማም ታቢዒን፣ እንታይ ይብል? ይብል፣ እቲ ዕድሜኻ ልክዕ ከምዚ ጨርቂ፣ ተኣሽሙ ገንዘብ ቆጺርካሉ ዘለኻ? እወ። ከምኡ እዩ። ኩሉ መዓልቲ ሓንቲ፣ ተኣሽሙ ዲኔ ወርቂ ከተውፅእ ይፍቀደካ። ሕጂ ድሕሪ፣ እዚ ሕጂ መሊኡ እንድዩ ነይሩ። እወ። ኩሉ ማ ወሲድካ እንዳጎደለ ኸይድ፣ ኩሉ ማ ወሲድካ እንዳጎደለ። ሕጂ እንታይ እዩ ዝተርፍ? ሕጂ እንዳወሓደ እዩ ዝኸይድ። እወ። እቲ መጀመርታ እዎ ጌና መሊኡ ስለ ዘሎ፣ ደሓን ኢልካ ኣብ ደድልየካ ስቕልካ ገንዘብ ተጥፍእ ነርካ። እወ። ግን ኩልማ ውሒዱ፣ ኩልማ እንታይ ኢኻ ትኸውን? ክትበቀቕ ትጅምር። እቲ ተሪፉ ዘሎ እወ። ድወሓደ እዩ እሞኒ ካይጠፍኣኒ ዝብል ሕልና ይሕዘካ። እወ። ስለዚ ነቲ ዝመጽእ ዘሎ ኣጸቢቕካ ትጥንቀቐሉ ማለት እዩ። ሕጂ ድማኒ ረብል ዓለሚን ኢልና፣ ኣያምን ማዕዱዳት፣ ፍቑዳት መዓልትታት ኣለኹም፣ እዚአን ተጠቀሙለን፣ ተበልጹለን። እወ። ክንደይ ብልጫ ዝዕደል ኣሎ፣ ክንደይ ግብጃ ኣሎ፣ ክንደይ ወርቅታት ኣሎ፣ ክንደይ ብሩር ኣሎ፣ ክንደይ ሙጀውሃራት ኣሎ፣ ዝተፈላለየ መሊኡ እዩ ዘሎ፣ ሕፈሱ እወ። ኢልና። እወ። ሕጂ እቲ ትህኪት ዘለዎ ቆቁርብቴ እንዳሓፈሰ ኸይድ፣ እቲ ሕልና ዘለዎ ድማኒ ኣጸቢቑ እንዳሓፈሰ ኸይድ። ሕጂ እንታይ ይኸውን? ኩልማ እቲ መዓልቲ ከይዱ፣ ኩልማ እቲ ግዜኻ ትሓፍሰሉ እንዳወሓደ እንዳጎደለ እዩ ዝኸይድ ዘሎ። ሕጂ ንሕና እንታይ ንብል ነርና? 10 ከይደን፣ እተን 20 ከይደን ንብል ነርና። እተን 10 ተሪፈን ኣለዋ። ካብተን 10 ድማ ድሮ ተሸሪፈን። ሕጂ ክንደይ ተሪፍና ኣሎ? ሕጂ በዚ ዝብልዎ ዘለዉ 29 እዮም ዝብልዎ ዘለዉ። ሕጂ ንሕና ሎም መዓልቲ ዕለት 25 ኢና ዘለና። ምዛ መዓልቲ እዚኣ ሓሙሽተ መዓልቲ ኣለና። ብደይዛ መዓልቲ እዚኣ ኣርባዕተ መዓልቲ። ሰንበት ዒድ ክኸውን ማለት እዩ። ወኹም ከምቲ ዝበሃል ዘሎ ሕጂ ሰንበት እዩ ዒድ እዩ ዝበሃል ዘሎ። ዋላ ሰኒ እውን እንተኾነ ዲ ሓንቲ መዓልቲ እያ ፍልሊ። ሪኢኻ ኣለኻ? ሕጂ ነፊዕካ ዲኻ፣ ሓሚቕካ ዲኻ፣ ተጠቂምካ ዲኻ፣ ኣይተጠቀምካን፣ እዚ ሕጂ ኻላስ እቲ ዳሕራይ ጸብጻብ ትገብረሉ። ግን እዘን ተሪፈን ዘለዋ ሕጂ ናይ መጨረሽታ ዕድሜኻ ኢልካ ከተወንዝፈን ኣለካ፣ ክትቃለሰለን ኣለካ። ኻላስ ኣነ ዝሓለፈ ሓሊፉ እዩ። እዘን ተሪፈን ዘለዋ መዓልትታት እዚኣተን ብዝበለጸ ኣጠቓቕማ ክጥቀመለን ኢለ ክቃለስ ኣለኒ። እንታይ እዩ ዓመል ሳልሕ ተባሃለ ክገብር ኣለኒ። ወዳሕራይ ብዝያዳ ድማኒ ረብል ዓለሚን እንታይ ይደሊና ዘሎ? ብሕልፊ ለይቲ ናይ ቀትርስ ደሓን ብዝተፈላለየ ንግበር። ላኪን ለይቲ ኢልካ ለይቲ ኣብ ሰላት፣ ኣብ ቁርኣን ምቕራእ፣ ኣብ ታእሽሙ፣ ኣብ ዱዓ፣ ኣብዘን ሰለስተ እዚኣተን ኣብአን ኣተኩር። ያኑ እቲ ረብል ዓለሚን ደልይዎ ዘሎ ኣብ ለይቲ ረመዳን እዘን ሰለስተ እዚኣተን እየን፣ ብሕልፊ እዘን ሰለስተ እዚኣተን። ምስኣተን ረቢ ምዝካር ተእቲናዮ፣ ሊኣን ምስ ቁርኣን፣ ቅራኣት ቁርኣን ይኣትዋ እየን። ግን ዝበዝሕ ሕጂ ንኻልእ ክትገብር ኢልካ ከይትቃለስ፣ ስለት ራሒም ክትገብር ኢልካ ኣይትኺድ፣ ኮፈል ኣይትኺድ። ያውን ኣብ መስጊድካ ኮፈል ደሓን። እዕትካፍ ተጌርካ ድማ ዝበለጸ። እዕትካፍ ተጌርካ እኳ ካብዚ ኩሉ መሻቅል ናይ ኣዱንያ ዘሎ ነገር ኩሉ ካብኡ ትገላገል ኢኻ። ግን እንተደይኮነ ኸ ዓለል ኣቀል መቕሪብካ ኣፍጢርካ መቕሪብካ ሰጊድካ ኮፍ ኢልካ ቁርኣን ትቐርእ፣ ኮፍ ኢልካ ዱዓ ትገብር፣ ኮፍ ኢልካ ኣዝካር ትገብር። ኣልዕሻ ክመጽእ ከሎ ኣልዕሻ ትሰግድ፣ ኣልዕሻ ሰጊድካ ድማ ሱናኻ ሰጊድካ ድማ ሰላት ተራዊሕ ምስ ኢማም ትሰግድ። ኣብ መንጎ ሰላት ተራዊሕ፣ ኣብ መንጎ ቅያም ሌል ንሕር ኣሎ ኮይኑ ድማ እንተ ተኻኢሉ ኮፍ ኢልካ መስጊድ ከተሕልፎ ጽቡቕ ዝበለጸ። ተደይኮነ ኸ እንዳተመለስካ ከለኻ ረቢ ትዝክር፣ እንድሕር ዕድል ኣለካ ቁርኣን ትቐርእ፣ ዕድል እንድሕር ኣለካ ዱዓ ትገብር፣ ከምኡ እንዳልካ እንዳዘርዘርካ ከምኡ ኢልካ ክትሕልፎ ኣለካ። ሊኣኑ ሕጂ እዋይ ከይዱ ረመዳን ከምዚ ሕጂ ኣብታ ይብሎ፣ ኻላስ ወዳዕ ወዳዕ እንድያ ኮይና እብለካ። ጠይብ ወዳዕ ወዳዕ ግን ገና ኣለካ። ወዳዕ ወዳዕ ኮይኑ ኻላስ ኮፍ ኢልና ክንድቅስ? ላ። ሕጂ ብዝያዳ ነዘን ተሪፈን ዘለዋ መዓልቲ ክንበቀለን ኣለና። ሕጂ ንሕር ሓደ መፂኡ ገለ ንሕር ኣለካ፣ ኣይትሓዘለይ፣ ወላሂ እዘን መዓልትታት እዚኣተን ክጥቀመለን ደልየልካ ኣብኡ ክትፅጋዕ ኣለካ። ሊኣኑ ያ ጀማዓት ልኸይር እቲ ዕድመ ይኸይድ እዩ ዘሎ። ዕድመና ኩላና ኸይድ እዩ ዘሎ። እንድሕር ከምዚ ኢልና ብሸለልትነት ኣሕሊፍናዮ፣ ንሕና ተኣሽሙ ዋሕስ የብልናን ካብ ረቢል ዓለሚን እኑ ዝመፅእ ዘሎ ረመዳን ክንፀንሕ ኢና። ዋላ ምሽ ዝመፅእ ዘሎ፣ ይምክን ድሕሪ ረመዳን እዚ ይምክን ኣይንፀንሕን ንኸውን። ስለዚ ኣነ እንታይ ድብል ዳኢመን እንታይ ይብሉኻ፣ እንድሕር እቲ ሓሳባትካ እኑ እዚ መጨረሽታ ዕድሜኻ እዩ እንድሕር ኢልካ ሓሲብካዮ፣ ኻላስ ንስኻ ጥራሕ ናይ ኣኼራ ጥራሕ ክትሓስብ። ከምኡ እንድሕር ኮይኑ ድማ ብዝበለፀ ኣጠቓቕማ ክትጥቀመሉ ኢኻ ማለት እዩ። ስለዚ ያ ጀማዓት ልኸይር ኣነ ንነብሰይ ቀዳማይ ለበዋ፣ ዳሕራይ ድማ ንዓኻትኩም እዚ ተሪፉ ዘሎ መዓልትታት ንበለፀሉ፣ ንጠቀመሉ፣ ንተዓወተሉ። ገሊኡ ሰብ እንታይ ሽግር ኣሎ ምስለካ፣ ኣብ መጀመርታ ፅቡቕ ኣጀማምራ ዝጅምር፣ ኣብ መጨረሽታ የባላሹ። ኻላስ ተወዲኣ ኢሉ ኩሉ ክገድፎ ጅምር። ያ ኣኺ ሰይድና መሓመድ ዓለይሂ ሰላቱ ሰላም እንታይ ኢሎሙና? ኢነማ ልኣዕማሉ ብልኸዋቲም። እቲ ብሓቂ እቲ ዓመል ብሉፅ እቲ መደምደምታ ንሕር ኣለዎ ኮይኑ እዩ። ላኪን ፅቡቕ ጀሚርካ መደምደምታ ንሕር ዘይገበርካሉ ይምክን ኣይትረብሕን ትኸውን። ላኪን እንድሕር ጌጋ ኣጀማምራ ጀሚርካ፣ እንድሕር ብትህኪት ጀሚርካዮ፣ እንድሕር ዘይተገደስካሉ፣ ግን ኣብ መጨረሻ እንድሕር ተገዲስካ፣ ኢነማ ልኣዕማሉ ብልኸዋቲም፣ ኻቲማኻ ረቢ ከፀብቐልካ እዩ ማለት እዩ። ስለዚ ንሕና እዚ ተሪፉ ዘሎ መዓልቲ ብዝበለፀ ኣጠቓቕማ ንጠቀመሉ ኢለ ለበዋ ዝገብር ዘለኹ። ባረከላሁ ፊክ። ባረከላሁ ፊክ ሸኽ መሓመድ። ምናልባት ኣብዚ ክቡራት ሰማዕትና ኣለዉ ማለት ክሓቱ ዝደልዩ፣ እንሻላህ ናብቲ ሕቶ ዶ ክንኣቱ? ሕጂ ናይ ዘካትል ፍጥር፣ ዘካትል ፍጥር ኣይልዓልናዮን፣ እዎ። ዘካትል ፍጥር እዚኣ እኳ እቲ ጠሊብናዮ ዝነበርና ኣይኮነን፣ ግን ደሓን ዝሸግር ኣይኮነን። ዘካትል ፍጥር ኣለና፣ ወዘካትል ማል እውን ኣለና። ዘካትል ፍጥር ያ ጀማዓ፣ ዓመት ዓመት ኣነ ብዙሕ ኣብቲ ተፋሲል እቲ ኣዲላ ኣብኡታት ኣይኣቱን እየ፣ ለኣኑ ኩላህና ንፈልጥ ኢና። እቲ ተኣሽሙ እቲ ዘካትል ፍጥር ብኣዲላ ተመርኪሱ ከም ምዃኑ ኩላህና ንፈልጥ ኢና። ስለዚ ኣብኡታት ኣይኣቱን እየ። ኣነ ክብል ደልየ ኣለኹ፣ ዓመት ዓመት እንታይ ንብል እሞ ብገንዘብ ድዩ ይኸውን ድዩ ዋላ ብእኽሊ ይኸውን ገለ ኢልና ዳኢመን ንዛረብ። እዚ ኣይንደጋግሞ። ኣነ ሓፂር መንገዲ ኣነ ክሕብረኩም። እዚ ናተይ እጅትሃድ እዩ። ካብ ካልእ ኣይኮንኩን ወሲደዮ። ኣነ እንታይ እዩ ዝብል ያ ጀማዓት ኣልኸይር፣ እቲ ዘካትል ፍጥር ዝወፅእ ብዙሕ ኣይኮነን። ሕጂ እንድሕር ካብ ኦሮባ እንድሕር ሪኢኻ 10 ዩሮ እያ። 10 ዩሮ እንታይ እያ? ዋላ ሓንቲ። ሕጂ ሪኢኻ ኣለኻ፣ ኣነ እንታይ ይብል ከም ሓሳብ፣ ቀንዲ ዘካትል ፍጥር ናትካ ወይ ናትኪ እኽሊ ንግበሮ። እኽሊ ክብል ከለኹ ድማኒ ብልዒ ማለተይ፣ ሰዋን ኣብ ኤርትራ ኮይኑ ዋላ ኣብ ካልእ ሃገር ኮይኑ፣ እቲ ብልዒ ናይቶም ደቂ ዓዲ። ልሙድ ዝኾነ ምግቦም እቲ ዝለመድዎ። ያኒ መሰለን ኣብ ሃገርና ሩዝ ዝውቱር ኣይኮነን። መሰለን ከድካ ሩዝ ክትቦም ከለካ መልክዕ የብሉን። ፀብሕን እንጀራ ገለ። ስገም ኣብ ስዑድያ ከድካ ክትቦም መልክዕ የብሉን። ሪኢኻ ኣለኻ። ስለዚ ከከም ብልዒ ናቶም፣ ከከም ልምዶም ከምኡ ጌርካ ተውፅእ። ሕጂ እቲ ኣተሓሳስባ ሳዕ እዮም ዝብሉኻ፣ ሳዕ ነበዊ። ኣሳዕ ነበዊ مع اختلاف العلماء እንታይ ይብለካ? ክልተን ርብዕን ድዩ፣ ክልተን 75 ድዩ? ገሊኦም ይብሉኻ። ገሊኦም ማ ኢሎምኻ፣ ኣክንዲ ኣብዚ ሰሓብ ጉተት ትኣቱ፣ ሰለስተ መላኣየን 3 ኪሎ። 3 ኪሎ ግራም ጌርካ ናይ ሓደ ሰብ 3 ኪሎ ተውፅኣሉ። ናትካ፣ ናይ ሰበይትኻ፣ ናይ ውላድካ፣ ዋላ ሕፃን ንእሽተይ ይኹን ተውፅኣሎም። ሰሰለስተ ኪሎ ማለት እዩ። ሰሰለስተ ኪሎ ተውፅእ። ነፍሲ ወከፍ። ኣብ ገሊኡ ጠብዓን ክሓተካ እዩ፣ ጠይብ፣ ሰበይቲ ጥንስቲ እያ ዘላ ይብለካ። ዋጅብ ኣይኮነን፣ ላኪን ሰይድና ዑስማን ብን ዓፋን ረዲየላሁ ዓንሁ ሙስተሓብ ተተውፃሉ ይፅብቕ፣ ፅቡቕ ኢሎም፣ ከምኡ ገይሮም ኣቢሎሞ፣ ከምኡ ጌርካ ድማ ተውፅኻሉ ፅቡቕ፣ ተለይውፅኻሉ ድማ ወላ ሓንቲ የብልካን ማለት እዩ። ሪኢኻ ኣለኻ? እወ። ሕጂ እዚ ኣሎ። ብካልኣይ እታ መወሰኽታ ደልየ ኣለኹ። ሕጂ ዳኢመን ሰብ እንታይ እዩ ዝብለካ? ያ ኣኺ፣ ሕጂ ኣክንዲ ንሰብ እኽሊ ትህቦ ወይ ሩዝ ትህቦ ወይ ገለ ትህቦ ስኒ ገንዘብ ደይትህቦ። እወ፣ ኣነ እንታይ እዩ ዝብለካ? እንድሕር እዘን 3 ኪሎ እዚኣተን ብ10 ዩሮ ኮይነን፣ 3 ኪሎ ገዚእካ ኣብ ልዕሊአን 10 ዩሮ ጌርካ ሃቦ። ኣክንዲ 10 ዩሮ ትሓስቡ፣ 20 ዩሮ ትሓስብ። እታ 10 እቲ እኽሊ ትገዝኣልካ፣ እታ 10 ድማ ሰደቐልካ ኣብ ልዕሊኣ ትህቦ። ወዓፂናዮ። ኻላስ፣ ኣነ እዚ ናተይ ታሽሙ እጅትሃድ እዩ ናተይ። እንድሕር ዘየለ ኮይኑ ኸ ሸኽ መሓመድ፣ ሕጂ ኣብ በዓል ኣውሮፓ ስኒ እኽሊ የለ፣ ገለ የለ ማለት እዩ። ይሰድዎን ይፈልጡ እዮም፣ ይሰድዎ እዮም። ናብ ካልእ ዓዲ ዝበዝሑ ናብ ኤርትራ እዮም ዝሰድዎ። ዝበዝሑ ናብ ኤርትራ ወይ ናብ ሱዳን እዮም ዝሰድዎ። ንሓደ እምበር ከም ኣውሮፓዊ ሕጂ ንኣብነት መስሊሙ ኣውሮፓዊ ንበሎ፣ እሱ ሕጂ ዓዱ ኣብኡ እዩ፣ እቲ ቦትኡ። እኽሊ የለን፣ ገለ የለን ንበል። ላ፣ ላ፣ እዚ እኳ ያ ደምሶን፣ እዘን ጀምዕያት ኸይርያ ዘለዋ፣ እሳተን እቲ መንገዲ ኣሕፂረናልና እየን። ንዐን እንድሕር ደይ ትፈልጥ ኮንካ፣ እንድሕር ይፅገመካ ኮይኑ፣ ናባና ምፃዮ፣ ንሕና ከምቲ ግቡእ ጌርና ከነውፃልካ ኢና ብሉኻ። ንዓቶም እሙናት ተኮይኖም፣ ንዓቶም ትህቦም፣ ኻላስ፣ በሪአት ዝመተ። ሓላፍነትካ ኣውሪድካ ስኻ ሓላፍነትካ ኣውሪድካ፣ ተወዲኡ ማለት እዩ። ብተወሳኺ ሰብ ክሰድድ ከሎ ሕጂ ካብ ኦሮባ፣ ካብ መጀመርታ ረመዳን ጀሚሩ ዘካተል ፍጥር ናተይ ኣውፅኤዮ ይብለካ። ላ፣ ከምኡ ይበሃልን እዩ። ዘካተል ፍጥር ውሱን ግዜ ኣለዎ። ካብቲ ውሱን ግዜኡ ንሕር ኣውፂኻዮ፣ ወይ ነቲ ግዜ ንሕር ሓሊፍካዮ ወይ ቀዲምካዮ፣ ሰደቃ ደኣሉ እምበረይ ዘካት ፍጥር ኣይኮነን። ተረዲእካ ኣሎ? ውሱን ግዜ ኣሎ፣ ክወፆን ግዜ ኣለዎ። ዝግብኦ። ሕጂ እንታይ እዮም ዝብሉኻ? ወይ እቲ ቀንዲ ግዜኡ በቲ ሱና ዝመፀ ድሕሪ ሰላት ልፈጅር፣ መዓልቲ ዒድ፣ ድሕሪ ሰላት ልፈጅር፣ ቀቅድሚ ሰላት ልዒድ ኣብ መንጎ ተውፅኦ። ጠብዓን ሕጂ ከምኡ ክትብል ከቢድ እዩ። ቀደም እቲ ሰብ ውሑድ ስለ ዝነበረ፣ እቶም ድኻታት፣ እቶም መሳኪን ጠቓኻ ስለ ዝኾኑ፣ ሰላት ልፈጅር ሰጊድካ ከድካ ተብፅሓሎም። ሕጂ ግን እንዳመን ከድካ ከተብፅሕ የሸግር እዩ። ሸርዕ እንታይ ኢልካ? ደሓን ኢልካ። ቅድሚ ዒድ፣ ቅድሚ መዓልቲ ዒድ ብሓንቲ መዓልቲ ወይ ብክልተ መዓልቲ ጃኢዝ እዩ ክተውፅእ ትኽእል ኢኻ። ርኢኻ ኣለኻ? ስለዚ ቅድሚ ዒድ ብሓደ መዓልቲ ወይ ብክልተ መዓልቲ ከተውፅኦ ትኽእል ኢኻ። ሕጂ ኣነ ክሰድ ከለኹ፣ ሕጂ እዚ መዓልቲ እዚ ክሰድድ ከለኹ ኣነ ተውኪል እየ ዝሰድድ ዘለኹ። ውክልና ንሓወይ ማሕሙድ ኣብቲ ግቡእ ናይ ዘካት ልፍጥር ዝወፀሉ ኣውፃእ ኢልካ ኢለ ናተይ ናይ ደቀይ ንሰደሉ። ውክልና እዩ እምበረይ ዘካት ልፍጥር ምውፃእ ማለት ኣይኮነን። ከምዚ ጌርና እዚ መልእኽቲ እሱ ሕጂ ኣብታ ጊዜኡ የውፅእ ማለት እዩ። እሱ ሕጂ ጣብዓ ንሱ ፍልጠት ክህልዎ ኣለዎ ወይ ንሕደ ይፈልጥ ኮይኑ ድማ ተረድኦ። ኣብዚ ከምዚ ዝኣመሰለ መዓልቲ ኣውፃዮ ትብሎ ተረድኦ ምእንትን ኣብ ካልእ መዓልቲ ካይውፅኦ። ጠይብ፣ ሓደ ሰብ ረሲዑ ዘካት ልፍጥር ኣይውፅአን። ዒድ ተሰጊዱ ድሕሪ ዒድ ሓንቲ መዓልቲ ተዘኪርዎ፣ ትዝ ኢሉ ተዘኪርዎ፣ ግባ ኢሉ ረሲዕዎ ኢልካ ላ ሸይ ዓለ ከድካ ኣውፅእ። ሽዑ ሽዑ ተዘከርካላ ከድካ ኣውፃዮ፣ በዚ ይሕተም ይዕፆ ማለት እዩ። እቲ ዘካት መቅዳር ናቱ ጠቂስና ኢና። ስለዚ እቲ ሸንኮለል ናይ ብገንዘብ ዲጎምታት እዚ ይትረፈና፣ ኸላስ እኪልና ኢና። ጠይብ፣ ሕጂ ዝበዝሕ ሰብ ናይ ዘካት ልማል ክዛረብ ከሎ ኣብ ረመዳን ይብል። ያ ጀማዓት ልኸይር፣ ሰብ ብጌጋ ከይርድኦ ገሊኡ እንታይ እዩ ዝመስሎ? ወላ እቲ ገንዘብ ቅድሚ ረመዳን ብ4 ወርሒ ብ5 ወርሒ እንድሕር ግቡእ ኮይኑ ብዘካት ክወፀስኒ ኢላ ኣብ ረመዳን ክወፅእ ኣለካ። ከምኡ ኣይበሃልን፣ ጌጋ እዩ። ከምኡ ኮይኑ ዝርድኦ ኣሎ። እወ፣ እንድሕር ኣብ ረመዳን መሊካዮ፣ ኣብ ረመዳን እንድሕር መሊካዮ እቲ ገንዘብ ወርቂ ኮይኑ ብሩር ኮይኑ ሃፍቲ ገንዘብ ኮይኑ እንድሕር ኣብ ረመዳን መሊካዮ ንዓመታ ኣብ ረመዳን ተውፅኦ፣ ዓቕን ናይ ዘካት ተበፂሑ ማለት እዩ። ርኢኻ ኣለኻ? ሕራይ። ዘፅንሕዎ ኸ ከምዚ ሕጂ 2 ወርሒ ተሪፎ ኣሎ ረመዳን፣ ዓመት ኣኺሉ። ሕጂ ኣብ ረመዳን ከውፅኦ ኢሉ 2 ወርሒ። ሓንቲ ወርሒ ይፍቀደካ ክተደንጊ። ሓንቲ ወርሒ ጥራሕ። እወ። ሕራይ ኣብ ሸዋል እዩ ዘካት ናትካ። እንድሕር ኣብ ረመዳን ክትግበሮ ተደሊኻ ኸ? ዓመት ኣይኣኸለን። ድሓን ደሸግር ኣይኮነን፣ ክተውፅኦ ትኽእል ኢኻ ኣብ ረመዳን። ሊኣኑ ሰብ እንታይ ይደሊ ምስለካ? በረካ ናይዚ ወርሒ እዚ ይደሊ ዘሎ። ስለዚ እንድሕር ኣብዚ ዓቐን እንድሕር ኮይኑ ከተደንጉዮ ንወርሒ ድሓን። ሊኣኑ ምድንጓይ ማለት ያ ጀማዓት ልኸይር ነቶም ዝግብኦም ክንህቦም ዘካትና ንዓቶም ነደንጉዮም ኣለና ማለት እዩ። ግን ዑለማ እንታይ ኢሎምና? ንሓንቲ ወርሒ ተደንጊኻ ድሓን። እንድሕር ኣቐዲምካ ከተውፅኦ ኮንካ ላኪን ፅቡቕ ፅቡቕ ድሓን ኣብ ረመዳን ይኹነለይ ኢልካ ኣክንዲ ሸዋል ወይ ዘልቅዕዳ ዝኸውን ኣብ ረመዳን ከውፅኦ ደሊካ ተውፅኦ ድሓን ደሸገር ኣይኮነን። ኣብ ናይ ዘካት ብቐዳማይ ኣብ ገንዘብ ንዛረብ ነርና። ሕጂ ገንዘብ ድኾነ ገንዘብ እዚ ወረቐት እዚ ብገዛእ ርእሱ ዋጋ የብሉን። ርኢኻ ኣለኻ? ዋጋ የብሉን። እቲ ዋጋ ናቱ ብምንታይ እዩ ተደጊፉ ዘሎ? ወይ ብወርቂ ወይ ብብሩር። ኣብ ባንኪ ይቕመጥ፣ ብኡ ተቢሉ ተደጊፉ ተኣሽሙ ቂማ ይገብር ማለት እዩ። ሕጂ ንሕና ኣብ ድበዝሕ እንታይ እዮም ዝብሉካ? ድበዝሕ ተኣሽሙ እዚ ወረቐት እዚ ብወርቂ እዩ ተቢሉ። ላኪን ዑለማ እንታይ ይብሉካ? እቲ ቂማ ናቱ ማለት። እወ፣ እንድሕር ብወርቂ እንድሕር ክትሓስቦ ኮንካ ነቲ ድኻ ወይ ንዓኻ ዘካት ኣይግባኣካ ንኸውን። ሊኣኑ እቲ ገንዘብ ምሳኻ ዘሎ እቲ ዓቐን ናይቲ ወርቂ ኣይበፅሕን እዩ። ዓቐን ናይ ወርቂ ከምቲ መቐዳሚ ዝጠቐስናዮ 85 ግራም ወላዕሊ እንድሕር ኣለካ ኮይኑ ዘካት ተውፅእ። እንድሕር 84 ኮይነ ከ ኣይግባኣካን እዩ። ተረዲእካን ኣለኻ? እወ። ሕጂ ኢልካ ብብሩር ይሓይሽ። ክንዲ ብወርቂ ንሓስቦ ብብሩር ንሓስቦ። ጠይብ ናይ ብሩር ክንደይ እዩ? ናይ ብሩር እቲ ዓቐን 595 ግራም እዩ። 595 ግራም። ሕጂ እቲ ገንዘብ ምሳኻ ዘሎ ዋጋ 595 ግራም ብሩር እንድሕር ኣለካ ኮይኑ ዘካት ተውፅኣሉ። ዓመት እንድሕር ገይሩ ሕጂ ብዶላር እንድሕር ሓሲብካዮ 600 ገለን ዶላር ይኸውን። ብዶላር እንድሕር ሓሲብካዮ ድሕር 595 ድሕር ሕጂ ክንደይ እዩ ዘሎ ብሩር ብቐዳማይ ምስ ተዛረብናሉ ሓሲበዮ። ሽዑ ኢልካ ዋጋ ናይ 595 ግራም ብሩር 630 እንዲ 650 ተኣሽሙ ዶላር ይኸውን ኢልካ። እንድሕር ከምኡ ዝኣመሰለ ገንዘብ ኣለካ ኮይኑ ዓመት ገይሩ ምሳኻ ከተውፅኣሉ ኣለካ ማለት እዩ። እወ፣ ሕጂ ሓደ ሰብ ኣብ ክንዲ 600 100,000 ዶላር ኣለዎ ወይ 3,450 ዶላር ኣለዎ። ሕራይ እቲ ምቅዳር ናቱ ከመይ ገይረ ከውፅኦ ይብለካ? ያኒ እንታይ እዩ? ርብዕ ልዑሽር፣ ክልተን ፈረቓን ካብ ሚእቲ እዩ ዘሎ እቲ ተኣሽሙ። ሕጂ ኣብ ክንዲ ሸንኮለል ትብል ኢልካ እቲ ገንዘብ ናትካ ዘሎ ሕጂ 3,450 ናብ ኣርባዓ ትመቕሎ። ጠዋሊ እቲ ግቡእካ የውፃልካ። ክልተ ካብ ሚእቲ። ብሓፂሩ። 2.25% የውፅኣልካ። ከምኣ ጌርካ ሽዑ ዘካትካ ተውፅእ ማለት እዩ። ጠብዓን ከም ብሓድሽ ክንደግም እውን እቲ ናይ ወርቂ ጉዳይ እንድሕር ጓል ኣንስተይቲ ትኽደኖ ኮይና ሃል ዘካት ኣለዎ ድዩ የብሉን? ጠብዓን ጅምሁር ኣልዑለማእ፣ ጀማሂር ኣልዑለማእ፣ ኣልኢማም ኣሕመድ ወሻፍዒ ወልኢማም ማሊክ እዚኦም ኩሎም ዘካት የብሉን እዮም ዝብሉ። እዚ ሊኣኑ ክትንግደሉ ወይ ክትኣስሙ ኣይኮነትን ኣምፃእቶ ዘላ። ንመልክዓ ኢላ ዘበለቶ። ንመልክዕ ንሽልማት ኢላ ኣምፃእቶ ዘላ። ስለዚ ዘካት ኣይግብኦን እዩ። ኣልኢማም ኣቡ ሓኒፋ ወሸክ እብን ዑሰይሚን ዓለይሂ ረሕመቱላህ ወመጅሙዓ ምን ኣልዑለማእ ድማ ላ ዘካት ይግብኦ ኢሎም። ገሌን ኣንስቲ ዋ እንታይ ገድሽና ኣብዚ ተኣሽሞ ኺላፍ ንኣቱ ኢና። ሃለፍለፍ ንኣቱ፣ ኣብ ኺላፍ ንኣቱ ከነውፅእ ኢና ኢለን የውፅኣ። ተውፂኣ ረቢ ኸይር ይኽተበላ፣ ኣጅር ግበረላ። እንተ ደየውፅኣት ድማ ከምዚ ጅምሁር ኣልዑለማእ ዝበልዎ ዘካት የብሉን ንብሎ። እዚ ብናይ ዘካት ሕጂ ብሓፂሩ ጌርና ዓፂና ኣለና። ወይላ ናይ ዘካት ካብኡ ዝነውሐን ገለ ገለ ሰባት ሸኽ መሓመድ ነዊሕ ግዜ ዘካት ኣይውፅኡን። ያኒ ኣብቲ ዕምርኦም ይሰርሑ የብሉ፣ ድኳን ይህልዎ ገለ፣ ግን ዘካት ዝበሃል ነገር ኣይውፅእን። ድሕሪ 10 ዓመት ንበሎ እዚ ሰብ እዚ ሕጂ ተረዲእዎ ከውፅእ ይጅምር ማለት ከመይ ክገብር ኣለኒ እንድሕር ኢሉ እቲ ናይ ቅድሚ ሕጂ ዝነበረ እንታይ ክገብር ኣለዎ? እዚ ናይ ቅድሚ ሕጂ ኣኺል ከሪም፣ እዚ ናይ ቅድሚ ሕጂ ኩሉ ዕዳ እዩ። ኢኻ ኣለኻ? ዕዳ እዩ። ሕጂ ሓደ ነጋዳይ ካብ ዓብዪ ነጋዳይ ተኣሽሙ ኣቑሑት ይወስድ። ዳሕራይ ክኸፍለካ ድሓር እሞ ናይ 10 ዓመት ሓሊፉ እሞ ንኣይ እዚ ከመይ ገይረ ክገብሮ እየ ይትረፈኒ ክብል ድዩ? ላ ዕዳ እዩ። እዚ ድማ ዕዳ በስ ምስ ረብል ዓለሚን ስብሓነ ወተዓላ። እቶም መሳኪን ኣፎም ሃሃ ኢሎም ጽበዩ ዘለዉ፣ ረብል ዓለሚን እንታይ ኢለና? ወፊ ኣምዋልህም ሓቁን ማዕሉም ሊሳኢሊ ወልማሕሩም። ዕዳ ስለ ዝኾነ ግምት ገይሩ ናይዘን 10 ዓመት ዝሓለፋ ክንደየን ኢሉ ግምት ገይሩ እተን ተኣሽሙ ከውፀአና ኣለዎ። ከውፀአና ኣለዎ። ባረከላሁ ፊክ። ጠይብ፣ ክቡራት፣ እስኪ እንሻኣላህ ካብ ሕቶታት ምናልባት ካብቲ ሕቶታት እውን ክመፅእ ይኽእል እዩ ብዛዕባ ዝተፈላለየ ጉዳያት። እንሻኣላህ ክትሓቱ ትደልዩ ክትሓቱ ትኽእሉ ኢኹም ማለት እዩ እንሻኣላህ። ፈይድ ኣለኻ ኣመል፣ ፈይድ ኣመል ወይ ኣሕመድ ሓዲኹም ትሓቱ ሕቶ ተለኩም? ጠይብ፣ ሕቶ ዘለዎ ሰብ ናብ ላዕሊ ይሰቐል፣ ሕቶ ዘይብሉ ይውረድ። እንድሕር ሕቶ ዘይብልኩም ኮይኑ ኣብ ታሕቲ ጽንሑ ማለት እዩ። ሕቶ ዘለዎ ሰብ ጥራሕ ግን ይደይብ። ጠይብ፣ እወ። ጠይብ፣ ሕቶ ዘለኩም? ጠይብ፣ ሕቶ ክሳብ ሕጂ ኣለዉ ማለት እዮም። ጠይብ። ኦኬ። ወዓለይኩም ሰላም ወራሕመቱላህ። ሰላም ዓለይኩም ሸኽ መሓመድ። ክሓትት ደልየ ነይረ ብዛዕባ ናይ ዘካት። ዓለይኩም ሰላም። ገንዘብ ነውፀሉ። السلام عليكم ورحمة الله وبركاته. ኣይ፣ ትፈደሊ። ገንዘብ ነውፅኦ ዘካት። እዋ። እቲ ገንዘብ ነውፅኦ ዘካት፣ እቲ ሕጂ ንኣብነት ሕጂ ኣነ እንድሕር ሰልዲ ንበይኑ ይእክብ ኣለኹ፣ ንሓጅ ክኾነኒ፣ ያ ማኪና ድየ ክገዝእ፣ ዝቕመጥ ገንዘብ ማለተይ። ንዕኡ ዲና ነውፀሉ፣ ወላ ነቲ ንጥቀመሉ መዓልታዊ ካብ ባንኪ ነውፅኦ ንጥቀመሉ ከሎ ክነውፀሉ ንኽእል ዲና? እንሻኣላህ ተረዲኣትካ ክትከውን። ተረዲኣትካ ሸኽ መሓመድ? ጠይብ፣ ባረከላሁ ፊክ። ጠይብ፣ እንሻኣላህ ስምዒ መልሲ። ጓል ማጭሆት፣ ባረከላሁ ፊክ። እወ፣ ሕጂ እንታይ ኣሎ ምስለካ፣ እዚ ዝበለቶ ሓፍትና ይኸውን እዩ። ኣብ ዝበዝሕ ሰብ እውን ከምዚ ይርከብ እዩ። ብሕልፊ እቲ ዝቕመጥ ናቱ ንድሕር ውሑድ ንድሕር ኮይኑ፣ ከምኡታት እዩ። ሓንሳእ ይኣቱ፣ ሓንሳእ ይወፅእ፣ ከምኡታት ብዙሕ እዩ። ንሕና ዳኢመን ኣብቲ ዓቐንን ኣብቲ ግዜን ኢና ንዛረብ። ሕጂ ዓቐን ክንዛረበሉ ፀኒሕና፣ ዋጋ 650 ዶላር ዝኸውን ድሕር ኣለካ ኮይኑ፣ ዓመት ንድሕር ተቐሚጡ፣ ዓመት ክሓልፍ ኣሎ። ከምዚ ኢሉ ሸንኮለል ኢሉ፣ ዕለት 1 ረመዳን እንድሕር ኣቐሚጥካ ነርካ? 1000 ዶላር ኣቐሚጥካ፣ ሪኢኻ ኣለኻ? ሕጂ ዓመት ሓሊፉ፣ እዘን 1000 እዚኣተን 1000 ምሉኣት ክህልዋ ክእላ እየን። ክጎድላ እውን ይኽእላ እየን። ሪኢኻ ኣለኻ? ክጎድላ ከለዋ ክልተ ጉድለት ኣለና። ጉድለት ካብቲ ዓቐን ደይቕንስ፣ ጉድለት ድማ ካብቲ ዓቐን ዝቕንስ ኣሎ። ሕጂ ንድሕር ብ650 እንድሕር ወሲድናዮ፣ ሕጂ ድሕሪ ዓመት እዛ ሓፍትና እዚኣ ክንደይ ረኺባቶ? 700 ዶላር ፀኒሕዋ። ዘካት ነዘን 700 ዶላር ተውፅእ ኣላ። እወ። ግን እንድሕር 500 ፀኒሐን ከ? 500 ካላስ ኣይግብኦን እዩ ማለት እዩ። ናፃ ኣይደላ። ስለዚ ባንክ ተቐምጥ ተቐምጥ ነይራ፣ ተውፅእ ተእቱ፣ ተውፅእ ተእቱ፣ ኣብቲ መጨረሻ እያ ትሓስቦ ዘለዋ ማለት እዩ። እወ፣ ዳኢመን እንታይ ክንገብር ኣለና? እቲ ገንዘብ ነቐምጦ፣ ዋጋ ዘለዎ ገንዘብ ንድሕር ኮይኑ፣ መዓስ ከም ዘቐመጥናዮ ክንሓስቦ ኣለና። ሓንሳ ሓንሳ እንታይ ይገብር? እዛ ወርሒ ረመዳን 1000 ኣእትያ። ድሕሪ 2 ወርሒ ድማ 1000 ኣእትያ። ድሕሪ 4 ወርሒ ድማ 2000 ኣእትያ። ሕጂ ነናተን ዕለት ክትሓስቦ ኣለዋ። ሪኢኻ ኣለኻ? ሊኣኑ እታ 1000 ኣብ ረመዳን ዝኣተወት ንዓመታ ኣብ ረመዳን ክተውፅኣ ኣለዋ። እተን 2000 ድማ ንዓመታ ድሕሪ ረመዳን ብ2 ወርሒ ክተብለላ። እዚ ቁሩብተይ ሸንኮለል ኣሎ። ስለዚ ክድብል ገሊኡ ሰብ እንታይ ይብለካ? ወላሂ ያ ኣኺ፣ ኣነ እዚታት ክፅብፅብ ክቆፅር ኣነ ኣብኡታት የለኹን ይብለካ። እዚ ኩሉ ሕጂ ኣነ እታ ወርሒ ረመዳን መጀመርታ ዘእተኹላ ገንዘብ ብኩሉ ክሓስቦ እየ። እዚ ሊላህ ኢልካ ተውፅኦ ስለ ዘለኻ ዋላ ሓንቲ ሽግር የለን። ግን እንታይ እዩ ዘሎ? እንድሕር ኣብ ምፅብፃብ እንድሕር ኣቲና፣ ኣብ ምቁፅፃር ላ ክንዲዚአን ክንድምንያ፣ እምበኣሪ እቲ ዕለት ደእተኹሉ ገንዘብ ክሕሰብ ኣለዎ። ዓቐን እንድሕር ኮይኑ እዩ እዚ። ካብ ዓቐን ዝጎደለ ተኮይኑ ኸ? ኣብኡታት ከይኣቱን፣ ሊኣኑ ኣስለን ኣይግብኦን እዩ ዘካት ማለት እዩ። ዝግብኦ እንድሕር ኮይኑ እዩ እዚ ሕጂ። እወ፣ ዝግብኦ ተኮይኑ። ሕራይ፣ ገሊኡ ሰብ እንታይ ይብለካ? እዋ፣ ኣነ እዛ ወርሒ እዚኣ 300 ዶላር ኣቐሚጠ። ድሕሪ ወርሒ ድማ 400 ኣቐሚጠ። ብድሕሪኡ ድማ እዚ ሕጂ እዚኣ ይግባኣኒ፣ እዚኣ ይግባኣኒ፣ እዚኣ ይግባኣኒ። ሪኢኻ ኣለኻ? ሕጂ ንዓመታ ተመፅያ እዚኣ ኣይትኸፍላን እያ፣ እቲኣ እውን ኣይትኽፈልን እያ። ግን ኩሉ ከምኡ ኢሉ እንድሕር ተፀኒሑ ኸ? ንዓመታ ክመፅእ ከሎ ኩሉ ብሓንሳእ ተቢሉ ተኣኪቡ ክወፅኦ ኣለዎ ማለት እዩ። ሊኣኑ ክንደይ ክበፅሕ እዩ? ያኒ 700፣ 800 ክበፅሕ ስለ ዝኾነ ዘካት ክግብኦ እዩ ማለት እዩ። ስለዚ እዚ ከም ሒሳባት ዓይነት ከድልዮ እዩ እምበረይ፣ እወ፣ እቲ ነእትዎ፣ እቲ ንስሕቦ፣ እዚ ክውን እዩ። ኣሎ ገሊኡ ሰብ ገንዘብ ምሽ ይመልክ፣ ይሕዝ፣ ዋላ 10,000 ይኹን፣ ግን ዓመት ካይተወድአ ከሎ ፀፍ ኣቢሉ ወዲእዎን ኣሎ። ዋላ ሓንቲ ዘካት የብሉን። ግን እንድሕር ተረፍ ኣሎ ኮይኑ ካብቲ ገንዘብ ነጉድለሉ ዘለና፣ ወቲ ተረፍ ዓቐን ናይ ተኣሽሙ ናይ ዘካት ተኮይኑ ክወፅኦ ኣለዎ። እንሻኣላህ ተረዲኡ ክኸውን። ባረከላሁ ፊክ። እንሻኣላህ። ጓል ማኛ ጨሆት ተረዲእክ ኣሎ? ጀዛክላ ኸይር፣ ተረዲእኒ። ኖ፣ ኣነ ዝበሃል እንድያ ነይራ። ገንዘብ ሲ ንበይኑ ብዘይ ባንክ ነቐምጦ ኣሎ ኣብ ገዛ ማለት እዩ። ኣብ ባንክ ከዓ ኣለና ኩላ ሳዕ ንጥቀመሉ። ሕጂ ነቲ ተረዲእካኒ? ሕጂ እቲ ኣብ ባንክ ዘሎ ኩላ ሻዕ ነልዕለሉ ንኽራይ ድዩ ንገለ ድዩ ሲ ከማን ይተርፍ እዩ። ዓመት ወላ ይኸውን ድሕር ከይጎደለ፣ ድሕር ብዙሕ ተሪፉ ሲ ክሱ ከማን ክወፆ ድዩ ዋላ እቲ ተቐሚጡ ዘሎ በይኑ ጥራሕ እዩ ማለት እዩ። እቲ ኣብ ገዛ ዘሎ ኢኺ ሕጂ ትብሊ ዘለኺ፣ ኣብ ናይ ባንክን ኣብ ናይ ገዛን ዘሎ። እወ፣ እቲ ገዛ ዘሎ፣ እቲ ገዛ ዘሎ ሰብ ሒዞ እሱ ክወፆ እዩ፣ ምሽ? እወ፣ ንሱ ዓመት ተገይርዎ እንድሕር ኒሳብ በፂሑ ይወፆ። ያ። እወ፣ ክወፆ፣ ምሽ? ኦኬ። በቃ እሱ እያ ክፈልጥ ደልየ። ሽኩረን። እቲ ናይ ገዛ፣ ሕጂ እሳ ኣብታ ናይ ባንክ እያ ትብል ዘላ መስለኒ። ኣብ ናይ ባንክ ምውፃእን ምእታውን ከምዚ ሕጂ ዝበልካዮ ማለት እዩ። እንታይ ፍልልይ ኣለዎ? እቲ መላኪ እንድሕር ሓደ ሰብ ኮይኑ ፍልልይ የለን። ሊኣኑ እንታይ ኢኻ ትገብር? ንሕና ዳኢመን ኣነ ከምዚ ኣቐዲመ ዝበልክዎ ዕለት መዓስ ኣቐሚጥኪ ገንዘብ ክንደይ እቲ ዓቐንን እቲ ዕለትን ኢና ንሓስብ። ሕጂ እሳ እቲ ናይ ባንኪ ንበይኑ እዩ፣ እቲ ናይ ገዛ ንበይኑ እዩ ክትብል ክስን ብዙሕ የብልና። ሊኣኑ እሳ ወናኒቱ፣ እሳ መላኪቱ። ስለዚ እሳ እንታይ ክትገብር ኣለዋ? ዳኢመን እቲ ገንዘብ ድቕመጥ መዓስ ዕለት ኣቐሚጣቶ ወክንደይ ዓቐኑ። ኣብ ገዛ ይኹን ኣብ ባንኪ ዘሎ ሰዋእ ኣብ ባንኪ ወላ ኣብ ገዛ። እዚ ብዙሕ ፍልልይ የብሉን። እሳ ከም ስርዓት ገሊኡ ባንኪ ጌራቶ ወይ ድማ ይምክን ብስራሓ ወይ ብገለ ድመፃ ባንኪ ኣቶ ኸውን። እዚ ድማ ብካልእ ተኣሽሙ መንገዲ ይመፃ ኾኑ። ብዘየገድስ ሕጂ እንታይ ኢና ንሕና ንርኢ? እቲ ገንዘብ ዝኣቱ መዓስ ኣትዩ፣ ዓቐን ናይ ዘካት በፂሑ ድዩ ኣይበፅሐን? እዘን ክልተ እዚአን ኢና ንርኢ። እንድሕር ክልተ እዚኣተን እንድሕር ኣለዋ ኮይነን ዘካት ግቡእ እዩ። እንድሕር ሓንቲ ጎዲላ ኸ ዘካት ኣይግብኦን። ዓመት ከዓ ክገብር ኣለዎ። ዓመት ኣይእከለትን ወይ ድማ ዓቐን ናይ ዘካት ኣይበፅሐን። ከምኡ እዩ። እንሻላ ተረዲእዋ ክኸውን ተስፋ ገብር። ካልኦት መን ኣለኹም ተሓቱ? ሪፋቅ ኣለኺ? طيب፣ ሕቶ ዘለኩም ኣለኹም? ዳኢመን ዘካት እንታይ ኣሎ መስለካ? ዘካት ዋዓንቶ እንታይ ከም ዕዳ ጌርና ክንሪኦ ኣለና እዩ ዝብል ኣለኹ። ሊኣኑ እዚ ዋጅብ እዩ። ግን في نفس الوقت እዚ ዘካት ነውፅኦ ንዓና ዓብ ኼር ከም ምዃኑ ክርድኣና ኣለዎ። ንዓና ዓብ ኼር እዩ ዘካት። ዘካት ከተውፅእ ከለኻ ኣወል ኣጅሪ ኣለካ፣ ግቡእካ ካብ ስክፋት ርሒቕካ፣ ሳልሳይ ድማ ረብል ዓለሚን በረካ እዩ ዝገብረልካ ኣብ ገንዘብካ። ካብ ክንደይ መከራ ኢኻ ትርሕቕ፣ ካብ ክንደይ ዓዘቕቲ፣ ካብ ክንደይ ሽግር ኢኻ ትገላገል። ሊኣኑ ረብል ዓለሚን ስብሓነሁ ወተዓላ ዘካት ገይርዎ ዘሎ ምእንትን እቲ ሕብረተሰብ ሓደ ሕብረተሰብ ክኸውን ኢሉ እዩ ገይርዎ ዘሎ። ሊኣኑ ንሕና እዞም ኣሕዋትና እዞም ተሸጊሮም ዘለዉ ንዓቶም እንድሕር ከምዚ ጌርና ክንዕንግሎም እንድሕር ዘይከኣልና ንሕና ኼር የብልናን ማለት እዩ። ስለዚ እዚ ዘካት እዚ ዓብ ኼር እዩ። ክንህብ ከለና እንዳተሓጎስና ክንህብ ኣለና። ስለዚ ኡም ልሙእሚኒን ዓኢሻ ረዲየላሁ ዓንሃ እንታይ ትገብር ነይራ? እቲ ደናኒር ዝመፃ ነበረ እሱ ክትስድቆ ከላ ሓፂባ ጨና ለኽያ ተብሎ ነይራ። ሊኣኑ ኢላ ቅድሚ ኣብ ኢድ ድኻ ካይበፅሖ ከሎ ኣብ ኢድ ረብል ዓለሚን እዩ ዝወድቕ። ስለዚ ከምዚ ገይራ ብዚ ደረጃ እዚ እየ ተብሎ። ገሊኡ ሰብ ከውፅእ ከሎ ፀላዕላዕ እንዳበሎ የውፅእ። ላ ፀላዕላዕ ኣይብለካ ኢኻ። እቲ ዝሃበካ፣ እቲ ኣፀቢቑ ኣብዚሑ ዝሃበካ እሱ ቁሩብተይ ቁንጥር ኢልካ ስኒ ነቶም ኣሕዋትካ ድማ ኣይትረስዓዮም እዩ ዝብለካ ኣሎ። ስለዚ እንዳተሓጎስካ ስኒ ዘካትካ ክትህብ ኣለካ። እወ እቲ ቁንጥር ክበሃል ከሎ ነቶም ሚልያራት ዘለዎም ብመላይን እዩ። ግን መላይን ምስ ሚልያራት ከተወዳድሮ ከለኻ ሰማይን መሬትን እዩ። ሊኣኑ ረብል ዓለሚን ክንደይ ዘሊካ ዘሎ? 2.25። ያኒ 1000 ስኒ 25 ኣለዋ፣ 25 ሪያል ኣለዋ። 25 ሪያል ምስ 1000 ክንዲ ምንታይ እያ? 975 ሪያል ተሪፍካ ኣሎ። እንታይ? ናትካ እዩ እቲ። ወዳሕራይ ከ ድሕሪ ዓመት ኢኻ ተውፅኦ። ዓመት ክገብር። ስብሓንላህ። ስብሓንላህ። ጠይብ፣ ሕቶ ኣለኩም ኣብዚ? ሕቶ ዘለዎ? ትድይቡ ኣለኹም ግን ኣይትሓቱን ኣለኹም። እንታይ ኢለ እዩ? እንድሕር ዘይትሓቱ ኮንኩም ንሕና ክንሓተኩም ኢና። እወ። እስኹም ክትሕተቱ ኢኹም ትበሃሉ ኣሎ። እንድሕር ዘይሓተትኩም ክንሓተኩም ኢና ትበሃሉ ኣለኹም። ስለዚ፣ ኦኬ፣ ሩር ኣለኻ? ዓለይኩም ሰላም ወረሕመቱላህ። ይስማዕ ኣለኹ? እወ፣ ስማዕ ኣሎ። ትፈደሊ። ቁርኣን ኣብዚ ዝሓለፈ ክልተ መዓልቲ ብዙሓት ናብ ዘቢና ሲ ቁርኣን ንክትትርጉሞ ሲ ማለት እስላማይ ትኽእል ቁርኣን ተቐሪእኻ ወላስ ቁርኣን ቀሪእኻ ንቁርኣን ዝትርጉምልካ ትምህርቲ የድልየካ እዩ? ንዓም፣ እቲ ሕቶ ሕጂ እንታይ? ዓረብ ትዛረብ ተኾይንካስ ቁርኣን ክትርጉም ንዓኻ ቀሊል ይብሉኻ ኣብዚ ሕጂ ንሓደ ሰብ ሲ እወ። ሸኽና ሰብ ትሕዘን ኣለኻ? እወ፣ ትፈደሊ እስኪ፣ ይቋረጥ ስለ ዘሎ ኢና። ኣነ ቁርኣን ስለ ዝቐረእኩ ንሓደ ሰብ ሰሚዐኪ ኣለኹ። ቀጽሊ፣ ቀጽሊ፣ ደው ኣይትበሊ፣ ሕራይ። ክትዛረቢ ከለኺ ደው ኣይትበሊ፣ ቀጽሊ፣ ንሰምዓኪ ኣለና። ቁርኣንሲ፣ ኣነ ቁርኣን ስለ ዝቐረእኩስ ንቁርኣን ዓረብ ከዓ ስለ ዝዛረብ ቁርኣን ማለት እቲ ትርጉም ናይ ቁርኣን ከይተምሃርኩሲ ቁርኣን ክትርጉም ንሰብ ከምዚ ይብል ኣሎ፣ ወላ ኣይብል ኣሎ። ቁርኣን ብዝተረድአኒ ክትርጉምስ ንዓይስ እንታይ እዩ? ማለት ከምዚ ከይተምሃርካ ቁርኣን ትርጉም ከይተምሃርካሲ ቁርኣን ክትትርጉም ትኽእል ኢልካ ኢለ ስለ ዝሓስብ። ተረዲእካ ከም ትፈልጥ። እወ፣ እወ፣ እወ። ባረከላሁ ፊክ። እወ፣ እንታይ እዩ ዘሎ ምስለኪ? ቁርኣን እወ ብቋንቋ ዓረብ እዩ። እቲ ሰብ ሕጂ ኣብዚ ግዜ ዘሎ እወ ዓረብ ይዛረብ እዩ። ግን እቲ ቋንቋ ዓረብ ገፊሕን ሰፊሕን እዩ። ሓንቲ ቃል ርኢኻ ኣለኻ፣ ክንደይ ማዕና ዝሓዘት እያ። ምሽ ከማን፣ ያኒ ቋንቋ ዓረብ ተዛሪበ፣ ኣወለን ቋንቋ ዓረብ ዘሎ ሕጂ፣ ያኒ ነጥቢ ካብቲ ባሕሪ ናይቲ ዓረብ እዩ። እወ። ሕጂ ዘሎ፣ ያኒ ዝደኸመ ቋንቋ እዩ ዝዛረብ ዘሎ ሰብ። እወ። እቲ ቀንዲ ቋንቋ ናይ ዓረብ ካብዚ ዝለዓለን ካብዚ ዝበለጸን እዩ። እወ። ስለዚ እንድሕር ንሕና ፈሊጥና ኢና ዓረብ ኢና ክንትርጉም ኢና ኢልካ ዋላ ሓንቲ ክኸውን ኣይክእልን እዩ። እዚ ክገጥም ኣይክእልን እዩ። ፍልጠት ናይ ሸሪዓ ክህልዎ ኣለዎ። እወ። ሊኣኑ እዚ ኣብ ቁርኣን ወሪዱ ዘሎ እዚ ሸርዒ እዩ። ረብል ዓለሚን ኣውሪድዎ ዘሎ። ትእዛዝ ኣሎ፣ ናይ ዛንታ ጉዳይ ኣሎ፣ ናይ ዓቂዳ ጉዳይ ኣሎ፣ ናይ ተውሒድ ኣሎ፣ ብዝተፈላለየ ዓይነት እዩ ዘሎ። እወ። ስለዚ ፍልጠት ናይ ሸሪዓ ክህልዎ ኣለዎ እቲ ከምኡ ዝገብር እወ። ንኽትርጉም። ሊኣኑ እስኻ መሲልኒ ኢልካ በቲ ናይ እቲ ቋንቋ ክትትርጉመሉ ደሊኻ ናብኡ ተሳገሮ። ላኪን ተረኣኻዮ ዳሕራይ እወ። እዚ ካልእ እዩ ዝብል ዘሎ፣ እዚ ድማ ካልእ እዩ ዝብል ዘሎ። እወ። ክጋጠም ኣይክእልን እዩ። ስለዚ ኣወለን በሊሕ ክኸውን ኣለዎ ቋንቋ ዓረብ፣ ፈላጥ ሸሪዓ ክኸውን ኣለዎ። እወ። ኣብቲ ቋንቋ ከተርጉሞ ደልዩ ድማ ፍልጠት፣ ሰፊሕ ፍልጠት ክህልዎ ኣለዎ። እወ። ሊኣኑ ሓንሳ ሓንሳ ይመስለኒ ኢልካ እዚኣ ከምዚኣ ትመስል ማዕና ኢልካ ዶ ተብል ትዛረብ ዶኒ? እወ። ላኪን ተረኣኻዮ ምስ ታእሾ ክተጋጥሞ ደሊኻ፣ እዚ ንየማን ይብለካ፣ እቲ ጸጋም ይብለካ። ቋንቋዊ ትርጉሙን ሸሪዓዊ ትርጉሙን ነንበይኑ ክኸውን ኣይክእልን እዩ። ስለዚ ከምኡ ዝገብር ፍልጠት፣ ግድን ፍልጠት ክህልዎ ኣለዎ። ድሕር ኣስተውዒልና ሕጂ ኣለዉ ገሊኦም ከምኡ ኢሎም ገጢሞሞ ነዚ ታእሽሙ ከምኡ ክትርጉሙ ኢሎም ኣቢሎም ተረኣኻዮ ሸንኮለል እዮም ዝብሉ ኣለዉ። ክኸውን ኣይክእልን እዩ። ስለዚ ቋንቋ ዓረብ ይፈልጥ እየ ኢልካ ከተብል፣ እንታይ ቋንቋ ዓረብ ኢኻ ትፈልጥ ኢልካ ትሓቶ። ቋንቋ ዓረብ፣ ንሕና ኣብ ታእሽሙ ኣብ ጃሚዓት ሸርዕያ ስለ ተዓለምና ቋንቋ ዓረብ ሰፊሕ እዩ። ኣነሕው ተባሃለ ኣሎ፣ ኣልበላጋ ተባሃለ ኣሎ፣ ኣሰርፍ ተባሃለ ኣሎ፣ ኣልኣደብ ተባሃለ ኣሎ። እዚ ኩሉ እዚ ፍልጠት ክህልወካ ኣለዎ። እዚ መሳርሒ ናይ ምትርጓም ማለት እዩ። እሱ ምስ ፈለጥካ ሽዑ፣ እሱ እውን ኣይእኹልን እዩ። ብስለት ናይ ሸሪዓ ክህልወካ ኣለዎ። ብሱል ክትኮን ኣለካ። ፈሊጥካ ናይቲ ሸሪዓ እቲ ኣሕካም እንታይ ከም ምዃኑ ፈሊጥካ፣ ምስዚ ቋንቋ ዓረብ ዘለካ ኣጋጢምካ፣ ምስቲ ቋንቋ ክትሳገረሉ ደሊኻ ሓሲብካ ዘለኻ ንዕኡ ፍልጠት እንዳሃለውካ ከሎ፣ ሽዑ ኣብዚ ግዜ እዚ ክትብል። ስለዚ እዞም ትርጉሙ ዘለዉ ሕጂ ፍልጠት ዘለዎም ሰባት እዮም። ብሓቂ እቶም ከምኡ ገይሮም ዝትርጉሙ ናብ ቋንቋ እንግሊዝ ሕጂ፣ ኣስማቶም እኳ ሽሙ ገሊኦም ረሲዖ እዮም እምበሪ፣ የተርጉሙ ፍልጠት ዘለዎም ሰባት እዮም። ዩሱፍ ዓሊ፣ ከም በዓል ዩሱፍ ዓሊ። እዎ፣ እዚኣቶም በላሕቲ እዮም። ናይ ኢትዮጵያ ሕጂ ሀይኣት ዑለማ ኣለዉ። ሓጅ ሳኒ ሓቢብ ኣሎ፣ መጅሙዓ ኣለዉ። ሙፍቲ ነበር። ከምኡ ገይሮም እዚኣቶም ርኢኻ ኣለኻ። እዚኣቶም ፍልጠት ስለ ዘለዎም፣ ቋንቋ ዓረብ ፍልጠት ኣለዎም። ቋንቋ ዓረብ ፍልጠት ኣለዎም። እቲ ቋንቋኦም ናቶም ብሱላት እዮም። ስለዚ ኣዛሚዶም ክትርጉሙ ክኢሎም። ስለዚ ድኾነ ሰብ ኣይኮነን ክትርጉም ዝኽእል። ግድን እዚታት ክህልዎ ኣለዎ። ሊኣኑ ካብ ቋንቋ ናብ ቋንቋ ክተሳግር ናይ ቁርኣን ግደፍዮ። ናይ ቁርኣን ግደፍዮ። ሕጂ እዞም መራሕቲ ሃገር፣ እዚ እንግሊዝ ዝዛረብ፣ እዚ ዓረብ ዝዛረብ፣ እቲ ኣብ መንጎኦም ዝትርጉም በሊሕ እዩ ኣብቲ ናይ እንግሊዝ፣ በሊሕ እዩ ኣብ ናይ ቋንቋ ዓረብ። ሊኣኑ ድኾነ ጌጋ ደሳግሮ ካብዚ ይምክን ከላኽዕ ይኽእል እዩ። ስለዚ ገሊኦም ኣተርጎምቲ ክመፁ ከለዉ እቶም ብሱላት፣ ያኒ ኣለዉ፣ ገሊኦም ብሱላት ኣለዉ ኣብ ቋንቋ፣ ዝተፈላለየ ቋንቋታት። ሕጂ ነቲ ተርጓማይ ክትርጉም ከሎ፣ ላ፣ ከምኡ ይኮነ ንብሎ። ከምዚ ይኮንኩ ደልየ ዘለኹ፣ ከምዚ ይበልኩኻን ኢሉ የረድኦ። ሊኣኑ ፍዕለን ክእለት ክህልዎ ኣለዎ። ሊኣኑ ዳኢመን ኣብ ቋንቋና ከምዚ ኢልና ንብሎ። ሕጂ ንምሳሌ፣ ንምሳሌ ሕጂ ርኢኻ ኣለኻ፣ ኣብ ዓድና እንታይ ይብሉ? ኣብ ዓድና እንታይ ይብሉ? ብጎቦ ዓይንኻ ጌርካ ኣይትርኣኒ ይብለካ። ሕጂ ብጎቦ ዓይንኻ ኣይትርኣየኒ ብቋንቋ ዓረብ ክትተርጉማ ተደሊኻ፣ ልክዕ ብልክዕ ከምታ ብሓርፊ እንድሕር ከተመሓላልፋ ተደሊኻ፣ እንታይ ኢኻ ትብሎ መስለካ? لا تشوفني بجبل عينك ኢኻ ትብሎ። ክኸውን ኣይክእልን እዩ። ግን ኣብ ቋንቋ ዓረብ ንዕኡ ዝመስል፣ ነዚ ቃል ዝመስል ኣሎ፣ ብኡ ጌርካ ክትጥቀም ትኽእል። መን እዩ ክፈልጦ ዝኽእል? ክእለት ዘለዎ ቋንቋ ናይዝን ቋንቋ ናይዝን። ሕጂ ኣብዚ እንታይ ሽሙ፣ ኣብዚ ናይ ቋንቋ ዓረብ እንታይ ይብሎ? لا تنظر إلي من طرف خفي ይብለካ። ያኒ እንታይ ሽሙ ብጎቦ ዓይንኻ ጌርካ ኣይትረኣየኒ ይበሃል። ሕጂ ከምኡታት እዩ። ስለዚ ቋንቋ ኩሉ ነናቱ ስለ ዘለዎ፣ ኣዋዳድቓ ስለ ዘለዎ፣ እቲ ብቕድሚት ዝመፅእ፣ ብድሕሪት ዝመፅእ፣ ከምኡታት ብዙሕ ሸንኮለል ስለ ዘለዎ፣ ግድን እቲ ዝትርጉም ብስለት ኣብ ክልቲኡ ቋንቋ ክህልዎ ኣለዎ። ኣብ ናይ ቁርኣን ተመፂና ድማ ኣብ ናይ ሸሪዓ ፋህም ናይቲ ፍልጠት ክህልዎ ኣለዎ። ናዓም፣ ፍልጠት ክህልዎ ኣለዎ። ኣላህ ስብሓን ወተዓላ እንታይ ከመሓላልፍ ደልዩ ብትኽክል ክመሓላለፍ ክኽእል ኣለዎ ማለት እዩ። ባረከላሁ ፊክ ሸኽ መሓመድ። ካልኦት ሕቶ ኣለኩም? እስኪ ሕቶ ዘሎ ተረዲኣትክ እንሻኣላህ ኣሎ? ተፈደል። ሓንቲ ሓራስ ወይ ሓንቲ ናይ ዝኾነ ሓደ ወርሒ ረመዳን ምስያም ኣይ በሊዓ ኣሕሊፋቶ። ይቆራረጽ ኣሎ ናትኪ። ኣይስማዕን ኣሎ ሩሩ። ሓንቲ ሰብ፣ ሓንቲ ሓራስ ንበላ፣ ሕጂ 30 መዓልቲ ሲ ኣፍጢራ። بارك الله فيكم في شهر رمضان المبارك. لو سمحت ما تطلع صوت. ሸኽና፣ ሓንቲ ሓራስ ወይ ሓንቲ ሓፍትና ወይ ሓሚማ ወይ ገለ ሓደ ወርሒ እሳ ጥዕና ደሓና ግን ናይ ዝኾነ ክስተይ ኮይና ሓደ ወርሒ ሙሉእ ኣፍጢራ ናይ ረመዳን ካምል ኣይሶመትን። ኣብ ዝመፅእ ዓመት ማለት ሓንቲ ረመዳን ከይተርክባ ኢላ ካልኣይቲ ረመዳን ከይመፀት ኮላ 60 ሰብ ኣብ ገዛ ከተፍጥር ናታ ዋጅብ እንታይ እዩ? ወይስ ግድን ቃዳ ሰያም ክትውዕል ኣለዋ ጥዕና ምስ ረኸበት? ሓራስ እያ ኢልክያ ምሽ? ጠይብ። ሓራስ እያ ዋላ ሓራስ ዋላ ሓሚማ ዝሓመመ። 30 መዓልቲ ጾመትን። ሓራይ። ዳኢመን ንሕና ቅድሚ ሕጂ እንድሕር ይዝከረካ ኮይኑ ኣብ መጀመርታ ረመዳን ብዙሕ ብዙሕ ብዛዕባ እዚ ኣዕሊልና ነርና። እንታይ ደሎ ምስለኩም? እቲ ደፍጥር ኣብ ረመዳን ሕሙም ደሓመመ ወይ ገያሻይ ወይ ድማኒ ናይ ኣዴታት ናይ ወርሒ ኣበባ ዝመፃ ወይ ድማ ሓራስ ወይ ድማኒ ከቢድ ሕማም ዘለዎ ክፀውም ኣይከኣለን፣ ኒሃእየን ክፀውም ኣይከኣለን፣ እቲ ተስፋ የብሉን ከብል፣ ያኒ ክሓዊ የብል። ወይ ድማኒ ኣሪጉ ሰውነቱ ደኺሙ ክፀውም ኣይክእልን። እዚኦም ከፍጥሩ ዝኽእሉ። ሕራይ። ካብ መጀመርታ እቲ ድሓመመን እቲ ዝገሸን فعدة من أيام أخر ኢልካ ከብል ኣሎ፣ ክቐድያ ኣለዎ። ክቐድያ ኣለዎ። እወ። ጥንስቲ፣ ሓራስ፣ ኣጥባቢት። እቲ ሓራስ እቲ ሕርሳ ወዲኣ፣ እቲ ፀፊፋ ኣብ ፆም ክትኣትዋ ኣለዋ። 30 መዓልቲ ኣየበለትን። فعدة من أيام أخر ክትፀውም ኣለዋ። እዛ ጥንስቲ ምእንትን ተእሽሙ ምእንትን ወዳ ካይህሰይ ኢላ ኣፍጢራ። ዝሓረሰት። እወ፣ ክትቀድያ ኣለዋ። ላላ፣ ጥንስቲ ምእንቲ ውላዳ ካይእዘይ ኢላ ኣፍጢራ። ክትፀውም ኣለዋ። እቲ ዳሕራይ ድሕሪ ረመዳን ምስ ወደአት ማለት እዩ፣ ምስ ሓረሰት ምስ ወደአት በለት ክትፀውም ኣለዋ፣ ክትቀድያ ኣለዋ፣ ወከተብላዕ ኣለዋ። ርኢኻ ኣለኻ? ኣጥባቢት። ሕጂ እቲ ቆልዓ ከይህሰይ፣ ብጡብ ስኒ ካይጎድሎ ኢላ ኣፍጢራ። እወ፣ ኣፍጢራ ዳሕራይ መዓልቲ ትቐድዮ እቲ ዘፍጠረቶ፣ ናይ ኩሉ መዓልቲ ድማ ተብልዕ። ርኢኻ ኣለኻ? ሕራይ፣ ጥንስቲ። ነቲ ቆልዓ ኣይኮነት ፈሪሓ፣ ላኪን እቲ ጉዳይ ደላቶ ሕማቕ ጉዳይ እዩ። ያኒ ጥዕና የብላን። ተፍጥር ከም ሕሙም ትኸውን፣ ዳሕራይ መዓልቲ ተቐዲ፣ ላኪን ተኣሽሙ የብላን። ሕራይ፣ እዛ ሓራስ እዚኣ 30 መዓልቲ ዘፍጠረት፣ ድሕሪ ረመዳን ብ2 ወርሒ ድዩ፣ 3 ወርሒ ድዩ፣ 4 ወርሒ ድዩ፣ 5 ወርሒ ድዩ፣ እተን 30 መዓልቲ ክትቀድየን ኣለዋ። ሪኢኻ ኣለኻ? ከተብልዕ እያ 60 ምስኪነን ወላ 40 ምስኪን ኢልካ የለን። ክትቀድዮ ኣለዋ። ከይብልዐት እወ፣ ረመዳን ካይመፀ ከሎ ክትቀድዮ ኣለዋ። ሕራይ ረመዳን ካይመፀ ከሎ ጥንሲ ርኪብዋ። ከተብል ኣይከኣለትን፣ ክትፀውም ኣይከኣለትን። ወላ ሓንቲ የብሉን። ድሓር እቲ ብድሕሪኡ ዝመፅእ ዘሎ፣ ብድሕሪ ረመዳን ዝመፅእ ዘሎ ሪኢኻ ተብል፣ ተቐድዮ። ወላ ተኣሽሙ ተብልዕ የብላ ወላ ገለ የብላ። ሪኢኻ ኣለኻ? ሕራይ እቲ ሕማሙ ተስፋ ዘይብሉ ኸ? ሓደ ሕማሙ ኻላስ ቀፃሊ ሕማም እዩ፣ ክፀውም ኣይክእልን ኢሎሞ ኣጥባ። እዚ ከምኡ ምስኡ ከምኡ ኢሉ ክናበር ኢሉ። እዚ ሰብ እዚ ኣይፀውምን እዩ፣ ናይ ኩሉ መዓልቲ የብልዕ። ሓደ ሰብ እርጋን ኣርኪብዎ፣ ኻላስ ሕልንኡ ወዲቑ፣ ክፀውም ኣይከኣለን፣ ናይ ኩሉ መዓልቲ ነብልዓሉ። ናይ መጨረሽታ ዓቕሉ ዝዘበለ፣ ያኒ ዝኸደ፣ ኻላስ ዓቕሊ ኣታውን ወፃእን ኮይኑ፣ ያኑ መጠቕለሊ ናይዚ ዒባዳት ዓቕሊ ኣእምሮ ስለ ዝኾነ ኢልካ ኻላስ እዚ ኣይግብኦን እዩ ክፀውም። ያኒ ፁም ኢልካ ክተብሎ ክትድዶ ይብልካን፣ ተደይፆመ ድማ ዋላ ሓንቲ የብሉን ንብለካ። ስለዚ እዛ ትብላ ዘላ እዛ ሕቶ ኩሉ ኢለ እየ ኣምፅኤዮ። እዛ ትብላ ዘላ እንድሕር ኣፍጢራ 30 መዓልቲ ድሕሪ ረመዳን ኣብ ድጣዕማ ክተብል ኣለዋ፣ ክትትክኦ ኣለዋ፣ ክትቀድዮ ኣለዋ። ብሸለልትነት ድሕሪ ሓሊፋቶ እንዳበለት ኮላ፣ እንዳኸኣለት ኮላ ብሸለልትነት ድሕሪ ሓሊፋቶ ኣብዚ ግዜ እዚ ክተብል ኣለዋ፣ ከተብልዕ ኣለዋ። طيب، إن شاء الله. بارك الله فيك شيخ محمد. ካልእ መን ኣሎ ሕቶ? طيب، ሕቶ ዘለኩም ካልኦት? ኣይስማዕና፣ تفضل. عليكم السلام ورحمة الله. ስማዕ ኣለኹ? እዋ፣ ስማዕ ኣሎ። ኦኬ፣ ያ ሼኽ፣ ናተይ ሕቶ፣ እዚኦም ኣብ ስዑድያ ዝርከቡ መሻይኽ ማለት እዩ፣ እቲኦም ፍሉጣት፣ ዳርጋ መብዛሕትኦም ካብ እስሪ ቤት እዮም ዘለዉ። يفك أسرهم يا رب። ከም በዓል በድር ኣልመሻሪ፣ ያኒ ሼኽ በድር ኣልመሻሪ፣ ኻልድ ኣራሺድ፣ ያኒ ከምዚኣቶም ዝመሰሉ ሲ፣ እዚኦም ገሊኦም ኸሊጂን እዮም ወላ ማዓርፍ እንታይ እዮም ዝበሃሉ? እዚኣቶም ሲ ኣይትከተልዎም ወይ ከዓ ይፃበእዎም ማለት እዩ። ግን ከም ንሪኦም መብዛሕትኡ ሰብ ያው ብኦም ሰንኪ ሲ ክንዲ ሂዳያ ዝረኸበ፣ ረቢ ጅዛኹም ኸይር። ያኒ ሕጂ ክፃበእዎም ትርኢ፣ ያኒ እዚኣቶም ሲ ንውፃእ ግዜ ዝፈጥሩ እዮም ገለ ይብልዎም። እናስ እዚኣቶም ዝመስሉ መሻይኽ ዝኣኽሉ ክንክኡ ከለዉ ሲ እዚኣስ ከመይ ትብልዋ? ባረከላሁ ፊኩም። طيب، طيب، ክምልሰልኪ እዩ ሸኽ፣ እንሻኣላህ። ሸኽ መሓመድ፣ ተረዲኣትካ ኣላ? ላ ላ፣ እንታይ ደሎ ምስለኪ፣ ባረከላሁ ፊኪ። ንሕና ኣብዚ ግዜ እዚ ዝኾነ ክዛረብ ዝመፅእ እቲ ቃል ዝብሎ ቃል ኣላህ ወቃል ረሱሉ ትኽክል ዝኾነ ዘረባ ንድሕር ዝዛረብ ኮይኑ ኣይትስምዕዎ ወላ ኣይትረኣይዎ ክበሃል እዚ ዓቢ ጌጋ እዩ። እዚ ንሕና ሊልኣሰፍ ኣብዚ ፊትና እዚ መጨረሽታ መፂኡ ዘሎ ንድሕሪት ይመልሰና ኣሎ። ግን ኣነ ዝብለኪ ሼክ በድር ኣልምሻሪ ወላ ካልድ ራሽድ እዚኣቶም እንታይ ዝገበሩ ሰባት እዮም? እዚኣቶም ሊላህ ኢሎም ስለ ያኒ ሙንከር ስለ ዝበሉ እዮም እሳ ኣሕሚማቶም። ግደፊ፣ ሕጂ እዚ ኣብ እንታይ ኢና ክንኣቱ ምስለኪ፣ ኣብ ሲያሳ ኣብ ፖለቲክ ኢና ክንኣቱ እምበሪ ወላ ሓንቲ ጠቕሚ የብሉን። እዚኦም ጣለማ ቃል ኣላህ ወቃል ረሱሉሁ ሰለላሁ ዐለይሂ ወሰለም ይብሉ ኣለዉ ኮይኖም ክንሰምዖም ኢና። ክጋገዩ ተሰሚዕና ድማ እቲ ጌጎኦም ከነብሎ ኢና፣ ከነፀግዖ ኢና። ደይጋገይ ድማ ሰብ የለን። ስለዚ ንሕና ኣብዚታት እዝንና ኣይንሃቦ ነዚ። ክንደይ ከምኡ ኢሉ ይዛረብ። ንድሕር ኩልማ ሓደ ንእሽተይ ጌጋ ተጋግዩ ኣፀግዖ ተባሂሉ መን እዩ እሞ ክተርፈልና ዳሕራይ? እሶም እቶም ባዕሎም ከምኡ ዝብሉ ዘለዉ እሳቶም ካብ ርእሶም ስጋብ እግሮም ጌጋታት ኣይሰኣኖምን እዩ። ግን ኩልማ ሓደ ተጋግዩ ኣፀግዖ ተተባሂሉ ኻላስ እንታይ ክተርፈና እዩ? እንታይ ኢና ክንከብር ሽዑ? እቶም ደናቁር ሰባት ኣምፂና ካብ ሻርዕ ኣምፂና ንዕኡ እስኻትኩም ዓልሙና እስኹም ፈትዋ ሃቡና ክንብሎም ኢና ማለት እዩ። ስለዚ ላ እዚኣቶም በቲ ረቢ ዝሃቦም በቲ ዓቕሞም ይቃለሱ ኣለዉ ምእንትን መንገዲ ከብርሁልና። ንሕና ድማ በቲ ዝሃቡና ድማ እንሻኣላህ ናብ ረቢ ስለ ዝመርሑና ስለ ዘለዎ ድማ ክንክተሎ ኢና። ካብኡ ዘልሓጥ ኣይንብል ኢና ንብለኪ። ባረከላሁ ፊክ። ባረከላሁ ፊክ ሸኽ መሓመድ። ካልኦት ኣለኹም ሕቶ? ኦኬ፣ ተሓቱ፣ ትፈደሊ። ላቭሊ ትብል ዘለኻ፣ ትፈደል። ኣይስማዕን ኣሎ፣ ድምፂ የለን። طيب፣ ካልኦት ኣለኹም? وعليكم السلام ورحمة الله. ማለሽ፣ ኣብዚኣ ንእሽተይ ሕቶ ኣላትኒ። تفضلي، تفضلي. እወ፣ تفضلي፣ ንጽበየኪ ኣለና፣ ዶንጊኺ። تفضلي፣ ብሽሪ። ሓደ ሰብ ሲ ይሓምም እሞ፣ ምስ ሓመመ፣ እቲ ሰብ ከዓ ከምዚ መሕከሚ ገንዘብ ይህብሎ። እዚ ማለት፣ ኢማን ኣለዎ ኣብ ረቢ ክሓዊ ከም ዝኽእል፣ ኣብ ትሕቲ ረቢ ማለት እዩ። ግን ገንዘብ ተዝረክብ ሲ ከምዚ ምኾንኩ ነይረ፣ ምሓወኹ ነይረ፣ ከምዚ ምኾንኩ ነይረ ይብል እሞ፣ እዚ ሕጂስ የጁዝ ድዩ ከመይ እዩ? እዚኣስ ቁሩብ ዘይተብርሀለይ ደልየ ነይረ። ጀዛከላሁ ኸይር። طيب። ተረዲኣትካ ሸኽ? ገንዘብ ተትህልወኒ ሲ? ገንዘብ ተትህልወኒ ከምዚ ምገበርኩ ነይረ ይብል፣ ሕሙም እዩ። ወይ ምሓወኹ ነይረ ይብል እሞ፣ እቲ ከምዚ ምሻሎ ኩሉ በቲ ናይ ቀደር ይኣምን እዩ ረቢ። በቲ ዝወረዶ ኩሉስ ይኣምን እዩ። ግን በቃ ገንዘብ ስለ ዘይብሉ ግን ኣነ ገንዘብ ተዝህልወኒስ ከምዚ ምገበርኩ ነይረ። ከምዚ ምገበርኩ ከመይ እያ እዚኣ? እዋ፣ ገንዘብ ስለ ዘይብለ እየ ሓሚመ ክብል ይኽእል። ገንዘብ ስለ ዘይብለ እየ እምበር ምሓወኹ ነይረ። እዋ፣ ግን እሱ ኣብ ረቢ ይኣምን እዩ፣ እቲ ነገር ተቐቢልዎ ኣሎ። ጽቡቕ፣ ጽቡቕ። እቲ እምነት፣ ከመይ እዩ እዚ? እቲ እምነት ናብ ረቢ፣ ጽኑዕ እምነት ክኸውን ኣለዎ። እዋ። ጥራሕ ኣነ ይኣምን እየ ናብ ረቢ ኢልካ ኣብቲ ግዜ መርመራ ክኸውን ከሎ ድማ ከም ዝተትህሉስ ከም ረብል ዓለሚን እዩ። እቲ ምጥዓይን እቲ ምሕማምን ኣብ ኢድ ረብል ዓለሚን እዩ ስብሓነሁ ወተዓላ። ስለዚ ኣክንዲ ተትህልወኒ ገንዘብሲ ከምዚ ገይረ ምስ ሓወኹ ነይረ ኣክንዲ ምባል፣ እዋ። ላ፣ ያ ኣላህ፣ ኣሕውየኒ። እዋ። ብምንታይ ኢኻ ኣሕውየካ? እዚ ጉዳይ ናይ ረብል ዓለሚን። እዋ። ወኢዛ፣ ሹፍ፣ ሰይድና ኢብራሂም ኣብቲ ኣሹ ምስቶም ህዝቡ ክትዕ ምስ ኣተወ፣ እዋ። እንታይ ኢሎም? ወኢዛ መሪድቱ ፈሁወ የሽፊን። ፈሁወ የሽፊን። ድሕሪ ሓሚመ እሱ እዩ ደሕውየኒ። እዋ። ሕጂ ድማ እዚ ኣክንዲ ሸንኮለል ዝብል፣ ትኽ ኢልካ ደይ ምሓሸካ? ያ ኣላህ፣ ኣነ ሓሚመ ኣለኹ እሞ፣ እቲ ሕማመይ ስኻ ባኻ ኣይሕባእን እዩ እሞ፣ እዋ። ስኻ ብግዝያዳ ትፈልጦ ኢኻ እሞ፣ በቲ ንዓይ ዝኸውን መንገዲ ጌርካ ኣሕውየኒ ኢልካ ዱዓ ምግባር ሓይሽ። ኣክኒ ለው ገንዘብ ነይሩ እቲ ምሕዋይ ግድን መዓስ ኮይኑ ብገንዘብ? እዋ። ሕጂ ርኢኻ ኣለኻ፣ ምሽ ናብ ስቢዳለ ኸዱ ገንዘብ ብዙሕ የፍስሱ። እዋ። ኣብ መጨረሽታ፣ ናብ ሓደ ሸኽና ረቢ ኸይር ዝሃቦ መጺኡ፣ ኣየትል ኩርሲ፣ ኣልሙዓዊዛት፣ ሱረት ኣልፋቲሓ ሸውዓተ ሻዕ ቅርእ ቅርእ ኢሉ ሓውዩ፣ ፈንተሃ ልመውዱዕ። እዋ። ስለዚ እቲ ምሕዋይ ሰዋን ብገንዘብ ኮይኑ ወላ ብኻልእ ኮይኑ፣ ትኽ ኢልካ እቲ ጉዳይ ኣብ ኢድ ረቢ ልዓለሚን ስለ ዝኾነ ናብ ረቢ፣ ያ ረብ፣ ከምዚ ኮይነ ኣለኹ እሞ ከምዚ ግበረለይ። ኣስሓባ ረዲየላሁ ዓንሁም እዋ። ብምሒር ተወኩል ዝነበሮም ጨው እንድሕር ስኢኖም፣ ያ ረብ፣ ጨው የብልና እሞ ጨው ሃበና ይብሉ ነይሮም። ስብሓንላህ። ብምሒር ተወኩል ርኢኻ። እዋ። ፈማ ባሉክ ኣብ ከምዚ ዝኣመሰለ ከቢድ ጉዳይ ክኾን ከሎ፣ ብሕማም ክኾን ከሎ፣ እዚ ድማ ያ ኣላህ፣ ኣነ ሓሚመ ኣለኹ። ዳኢመን እቲ ሸክዋ ንሰብ ከይድና፣ ኣማሪርና ንዛረቦ፣ ምስ ረቢ ልዓለሚን ንዛረቦ። ትርኢ ዘለኻ ኣዳምሶን ሓወይ፣ ኣነ ሓሚመ ዘለኹ፣ ኣንደኽዲኸ ዘለኹ፣ ምሉእ ለይቲ ስፋሕ ክብል እየ ዝሓድር ዘለኹ ኣክንዲ ምባል፣ ያ ረብ፣ እስኻ ትርእየኒ ኣለኻ፣ እዚ ኩሉ ሓሚመ ዘለኹ፣ እዚ ኩሉ ቃንዛ ዘለኽዎ ስኒ ካባኻ ኣይሕባእን እዩ። እሞ በቲ ክእለትካ፣ በቲ ራሕማኻ ኣሕውየኒ። እዎ። ሽዑ ረቢ ልዓለሚን ክስኽረልካ እዩ። እዎ። ከምኡ ጌርና ተንገጥሞ ይሓይሽ ኣነ ይብል። እዎ። ስለዚ እቲ ኢማን ዘለዎ ስኒ ኣብቲ ኢማን እንከሎ ናብ ካልእ ኣብ ክንዲ ዝኸይድ ናብ ኣላህ ስብሓነ ወተዓላ ትኽ ኢሉ ክልምን ዝበለጸ ማለት እዩ። እዎ፣ ርኢኻ ዝገርመካ፣ ባረከላሁ ፊክ። ኩላህና ኣብ ግዜ ራህዋ ኢማን ኣለና ኢና ንብል። እዎ። ኩላህና ከምኡ ኢና ንብል። ግን ኣብ ግዜ መርመራ ክኸውን ከሎ ሽዑ እዩ ዝፍለጥ። እዎ፣ ኢማንካ። ኣብ ግዜ ጸገም ክኸውን ከሎ። ርኢኹ ገሊኡ ሰብ ርኢኻ እቲ ኢማን ሓቂ ድዩ ወላ ፋልሶ ድዩ ክትፈልጥ ምእንታን ገሊኡ እንታይ ይብል? ዋእ ኣልሓምዱሊላህ፣ ካብ ረቢ እዩ ምሕማም፣ ካብ ረቢ እዩ ጥዕና፣ ግምታት ምሽ ይዛረብ። ሕማም ክወርዶ ከሎ ሽዑ ኣንታ ረቢ ንምንታይ ንዓይ ትሕምመኒ ኢሉ። እንታይ እዩ ዝገበርኩ ሰብ? ከምኡ ይበሃልን እዩ። ኣበይ ኣሎ ደኣ እቲ ኢማንካ ትጀሃረሉ ዝነበርካ? እዚ ሕጂ ረብል ዓለሚን የመርምረና እዩ ዘሎ። እንታይ ኢልና ስብሓነሁ ወተዓላ? ኣሊፍ ላም ሚም፣ ኣሓሲበ ናሱ ኣን ዩትረኩ ኣን የቁሉ ኣመና ወሁም ላ ዩፍተኑን። ካይተፈተንካ፣ ካይተመርመርካ ኢማን ኣለልካ ክትጀሃር ኣይትኽእልን ኢኻ። ስለዚ እቲ ፈተነ ብዝተፈላለየ ጉዳይ ስለ ዝኾነ ብፅቡቕ ኣሎ፣ ብሕማቕ ኣሎ፣ ብድኽነት ኣሎ፣ ብሃብቲ ኣሎ፣ ብሕማም ኣሎ፣ ብጥዕና ኣሎ። ስለ ዝኾነ ኣብቲ ግዜ እቲ ፅኑዕ በዓል ኢማን ክኸውን ኣለዎ ሰብ። ስለዚ ላ እንታይ ኢኻ ትብል? ያ ረብ ኣሕውየኒ፣ ኣነ ሕማም ከቢድኒ፣ ሕማም በርቲዕኒ ትብል። ባረከላሁ ፊክ ሸኽ መሓመድ። ጠይብ፣ መን ኣሎ ካልእ እስኪ? ሕቶ ዘለኩም? السلام عليكم. وعليكم السلام ورحمة الله. تفضل. وعليكم السلام ورحمة الله. ሕቶ ኣላትኒ። እታ ሕቶ ድማ ከመይ እዩ ጓል ኣንስተይቲ ናይ ኣዴታት እንድሕር ኣለዋ ሲ ብሞባይል ቁርኣን ክትቀርእ ትኽእል ድያ? ጠይብ። ወዲ ኣኽርያ፣ መርሓባ ወዲ ኣኽርያ፣ ማሻኣላህ። ኣኽርያ ዘኪርኒ። ኣኽርያ ቀይሕ መሬት። እወ፣ ጓል ኣንስተይቲ እንድሕር ናይ ኣዴታት መፂዋ፣ ሰዋእን ብሞባይል ጌራ ወይ እንድሕር ትሓፍዝ ኮይና ወይ ድማ ክታብ ተፍሲር ይኸላ፣ ክታብ ተፍሲር፣ ክታብ ተፍሲር ቁርኣን ኣይኮነን፣ ክታብ ተፍሲር እዩ። እዚ ገንፂላ ክትቀርእ ትኽእል እያ፣ ወላ ሓንቲ የብላን። ያኑ ካብ ቁርኣን ኣይኽልክላን እዩ ተኣሽሙ። እቲ ነቲ ሙስሓፍ ምትሓዝ ደኣሉ እምበረ ሞባይል ሙስሓፍ ኣይኮነን። ሞባይል ጌራ ክትቀርእ ትኽእል እያ፣ ወላ ሓንቲ ሽግር የብላን። ወላሁ ተዓላ ኣዕለም። الله يسلمك، بارك الله فيك. ካልኦት ሕቶ መን ኣለኩም? السلام عليكم. عليكم السلام ورحمة الله وبركاته. تفضلي. ሸይኽና፣ ዘካት ልፍጥር ንዋና ገዛይ ክኸውን ይኽእል ድዩ? ዋላ ሓንቲ ዘይብላ ሰበይቲ ዓባያ እና ጓላ፣ ሰብኣይ ጓላንቲ ሕሙማት እዮም፣ ጥዕና የብሎምን። ጅሳ ቤቱ ሓንቲ የብላን። ግን ንሳ ዝበለትኒ ጓለይን ሰብኣይ ጓለይን ሕሙማት እዮም፣ ኣነ እየ ዝኣልዮም፣ በዚ ናይ ገዛ ክራይ እየ ዝኣልዮም ገለ ትብለኒ እንድያ። ሕጂ ኣነ ንዓ ዘካት ልፍጥር ክህባ ክእል ድየ? እንታይ ክያ ንዓኺ? ካልኣይቲ ሕቶ ከዓ ቆልዓ ከምዚ ክሰግድ እንታይ ክያ፣ እንታይ ክያ ንዓኺ እሳ? ክሰግድ እንከሎ ከምዚ እንተሸይና ተሲኤ ክሓፅባ ይኽእል ድየ? መን እያ? እወ፣ እታ ክህባ ትብልያ ዘለኺ ስኒ እንታይ ክያ ትብፅሓኪ? ዋና ገዛ ዋላ ሓንቲ ይኮነት ንዓይ። ኣራይ። ኦኬ፣ ካልኣይ ሕቶ? ተኻረይቲ። ካልኣይ ሕቶ ከዓ ቆልዓ ከምዚ ክሰግድ እንከለኹ ሸይናሲ ተሲኤ ኣብ ሰላት ሰላም ዓለይኩም ምስ በልኩ ሓፂበ ሰላተይ ክቕፅል እኽእል ዋላ ውዱ ካልኣይ ግዜ ውዱ ክደግም ኣለኒ? ባረከላሁ ፊኩም። እንዳሰገድኪ ድያ ሸይና ትብሊ? እንዳሰገድኪ? እወ፣ እወ። እንዳሰገደት ከላ እንድሕር ሸይና ትላ ሓንቲ ቆልዓ ምስ ኣላ እንታይ ትገብር ማለት እዩ? ከይዳ ተመሊሳ ሓፂባ ነቲ ዝነበረ ተኣሽሙ ድያ ክትቅፅሎ? ነቲ ሰላት ክትቅፅሎ ድያ ወላ ከም ሓደሽ እያ ክትሰግድ ማለት እዩ? ወይ እቲ ሰላታ ይፈርስ ድዩ ትብል ኣላ? እንዳሰገደት ኮላ እንድሕር ቆልዓ ሸይንላ፣ ያኒ ነጃሳ ኣብቲ ክዳና ወይ ኣብቲ ትሰግደሉ ላ ቦታ የብል ኣሎ ማለት እዩ። ትሰግደሉ ደላ ቦታ ኣብኡ እንከላ ፍንትት ኢላ ክትቀይሮ ትኽእል እያ። ግን እቲ ክዳን ተኸዲናቶ ደላ እሱ ከብል ኣሎ፣ ክሕፀብ ኣሎ። ስለዚ ካይቋረፀት ድማ ነቲ ሰላት ድማ هل سبق وأن تدبرت في آيات الله الكونية؟ هل ترغب في اختبار معرفتك بالإعجاز الكوني في القرآن الكريم؟ وهل تريد مع ذلك أن تربح معنا جوائز مادية قدرها 100 دولار في كل حلقة في هذا الشهر الفضيل؟ شارك معنا في المسابقة الرمضانية الكبرى، والتي هي بعنوان الآيات الكونية في القرآن الكريم، حيث نغوص في بحار الذكر الحكيم لاكتشاف قدرة الخالق العظيم. لا تفوتوا الفرصة وشاركوا معنا وأجيبوا على سؤال الحلقة عن طريق الاتصال أو عن طريق التعليق عبر حسابنا في الفيسبوك. كل يوم اثنين وأربعاء وجمعة باللغة العربية، ويومي الثلاثاء والخميس باللغة التجرينية، عند 4:30 تماما بتوقيت أسمرة، عبر شبكة سلام الإعلامية. نعلم أن واقعنا المعاصر هنالك الكثير من ما يصيب الإنسان، وخاصة مع ضعف الإيمان ومع قلة الوازع الديني، هنالك الشرور تحيط بالإنسان. والنبي صلى الله عليه وسلم ومن خلال كثير من أمور الشريعة بين أن التيسير كان يفعله ويحث عليه، كما جاء في قوله تعالى: ليس على المريض حرج. فما هي كلمات الله التامة؟ أي النافعة التي لا يأتيها النقص. وهذه الكلمات الله التامة هي يعني أسماء الله الحسنى وصفاته العلى. እዚ ቃል ኣነ ነቢ እየ ዝብል ቅድሚኡ ሓደ ሰብ ካባኻትኩም ኢሉ ትፈልጡ? ማለትሲ ንግስነት ዝተሰቐለ ካብ ቤተሰቡ ኣሎ ዶ? እቶም ዝስዕብዎ ኸ ዓበይቲ ሰባት ድዮም ወላ ድኹማት ሰባት ድኻታት? ብኡ ዝኣምኑ ሰባት ይውስኹ ዶ ይጎድሉ? ሃይማኖቱ ምስልምና ሓዱሽ ዝኣተወ ገዲፍዎ ዶ ኣብ ኩፍሪ ይምለስ? ወይ ሓሳዊ ኢልኩም ትኸስዎ ዶ ነይርኩም? እንታይ ይእዝዘኩም? ያኒ ውዕል ተልዩ ይጠልመኩም ዶ ነይሩ? ከመይ ነይሩ እቲ ውግእ ክትዋግእዎ እንከለኹም? እዚ ትሕቲ እግረይ ዘሎ መሬት ጽባሕ ንግሆ ሙልክ ናይ መሓመድ ክኸውን እዩ። እዚ እዩ ዛንታ ናይ ሰይድና መሓመድ ዓለይሂ ሰላቱ ሰላም። ونزعنا ما في صدورهم من غل إخوانا على سرر متقابلين. لا يدخل الجنة أحد وفي قلبه شيء على أخيه المسلم أبدا. لكن موضوع العدل موضوع كوني قدري مهم، فالله عز وجل لا يرضى لعباده الظلم أبدا. كل نفس ذائقة الموت وإنما توفون أجوركم يوم القيامة. شفتم؟ فمن زحزح عن النار وأدخل الجنة فقد فاز. ሰይድና መሓመድ ዓለይሂ ሰላም እንታይ ኢሎም? شرف المؤمن قيامه بالليل ኢሎምና። ሸረፍ ክብሪ ናይ ኣስላማይ ኢማን ዘለዎ ሰብ قيامه بالليل። ምኽንያት ናይ ኢፍጣር ኣብ ረመዳን ብዙሕ እዩ። ናይ ሕማም ኣሎ፣ ናይ መገሻ ኣሎ፣ ናይ ጥንሲ ኣሎ፣ ናይ ሕርሲ ኣሎ፣ ናይ ወርሒ ኣበባ ናይ ደቂ ኣንስትዮ ኣሎ፣ ዝተፈላለየ እዩ። ብንእሽቱ እንድሕር ደየልመድናዮ ቆልዓ ከሎ ከይድካ ኢድ ዓባይካ ስዓማ ተደለና ግን ክእለት ክህልወና ኣለዎ። ንሕና ክእለትና ዓቕምና ከማን ኣይከውንን። ንወፅእ ተጨፍጭፍና ይቐትለና ወይ ድማ ነቲ ሃገር ኣብ ሕማቕ ታእሽሙ የእትዎ። ስለዚ ዑለማ ነዚ ሽሩጥ ወደዋብጥ ገይሮምሉ እዮም። ሊኣኑ ስኡልካ ኣይኮነን ኢደይ ሂብኒ ኢልካ ክትወፅእ እዚ ኣይግባእን እዩ። ነዚታት ዑለማ እንድሕር ፈትዋ ሂቦምኻ እወ ክትወፅእ ትኽእል ኢኻ፣ ሕጂ ክትቅይሮ ትኽእል ኢኻ ተኢሎምኻ እወ ደይከውን ኣይኮነን። ከምኡ ክኸውን ይኽእል እዩ። ስለዚ ንሕና ናይ ታሪክ ከይረኣና ሕጂ ነዚታት ከይፈተሽና እንታይ ከም ምዃኑ ቅድም ክንፈልጥ ኣለና ኢና ንብል። والله تعالى أعلم. بارك الله فيك. طيب፣ ካልኦት ሕቶ ኣለኩም? ናይ ናይ መጨረሻ ክንገብሮ ማለት እዩ። እቲ ሰዓት ከይድና እዩ ዘሎ። تفضل. الحمد لله، تفضل. ኣይስማዕን እዩ ዘሎ። تفضلي. طيب፣ ኣይስማዕን እዩ ዘሎ፣ ሰውት የለን። ኦኬ፣ ካልኦት ትሓቱ ኣለኹም? ኣብ ምውዳእ ስለ ዝኾንና ምናልባት ከይሓተትኩም ከይትኽእሉ። ኣልሓምዱሊላህ፣ ኣይስማዕን ኣሎ ጨሪሹ። طيب፣ ኣሚራ ትሓቲ ዲኺ? ሕማቕ ኣሎ ኔት፣ ኔት ሕማቕ ኣሎ። ኣልሓምዱሊላህ፣ ጨሪሹ ይስማዕን ኣሎ ማለት እዩ። እምበኣር ኦኬ፣ ታብታብ ግበሩ፣ ግበሩ ኣሕዋት። ትፈደሊ፣ እስኪ ሕተት ሕጂ። ኦኬ፣ ሓረ። ጎረቤት ኣይከኣለትን ክፀውም ኣብዚ ዕሽሪናት። ሕጂ ኣፍጠሪ ኢልዋ ዶክተር። ነብሳ ስለ ዝደኸመ ወኸማን ፈውሲ ኣለዋ ኣፍጠሪ ኢልዋ። ሕጂ ናብ መስጊድ ሓቲታ ናብ ሓደ ሸኽ፣ ከተፍጥሪ ትኽእሊ ኢኺ፣ ግን ንመዓልቲ 20 ዶላር ትኸፍሊ ኢልዋ ማለት እዩ። ክትቀድዮ ከዓ ስለ ዘይትኽእል መስለኒ። ሕጂ ሕተትለይ፣ እተን 20 ዶላር መዓልቲ መዓልቲ ክህቦም ወላ ኣኪበ መጠረሽታ ኢላ። طيب. ስጋብ ዒድ፣ ስጋብ ለይለተል ዒድ። ሽክራን። ሓረ፣ ባረከላሁ ፊክ። طيب، شكرا. ሸኽ መሓመድ። ጎረቤተይ ጎረቤታ ሓሚማ ስኒ ዶክተር ኣፍጥር ኢልዋ። ሕጂ ናብ ሸኽ ከይዳ ሓቲታ ማለት እዩ። እዚ 20 መዓልቲ እዚ ምስ ሓተተቶ፣ እቲ ሸኽ ኢልዋ፣ 20 ዶላር ክትከፍሊ ኢኺ ኢልዋ። ናይ ምንታይ እዩ? ማ ኣድሪ፣ ምናልባት ናይ እንታይ ሽሙ ኸውን፣ ነቶም ድኻታት ናይ ምብላዕ ከብልዓላ። ምሽ ሓንቲ ወይ ጠቒስና ኢና። ሕማም ክልተ ዓይነት ኣሎ። ሕማም ድሓዊ ሕማም ኣሎ። ኖርማል ሕማም። ሓደ ብርቱዕ ሰዓል መፂዎ ወይ ድማኒ ከምዚ እንታይ እዮም ዝብልዎ፣ ዓሶ መፂዎ፣ ከምኡታት ዓይነት መፂዎ ሕማም። እወ፣ ብርትዕ ኢሉ እዩ፣ ግን ደይሓዊ ይኮነ፣ ይሓዊ እዩ። ንተወሰነ ግዜ እዩ። እወ፣ ክሓዊ ይኽእል እዩ። ድሓዊ ሕማም እወ ተፍጥር፣ ግን فعدة من أيام أخر. فمن كان منكم مريضا أو على سفر فعدة من أيام أخر. ኣማ ከምኡ ከሎ ክተብልዕ ጌርካ ተብልዕ፣ ከምኡ ይከውንን እዩ። ግን እንድሕር እዚ ሓኪም ወይ እዚ ዶክተር እዚ ኢልዋ፣ እዚ ሕማምኪ ኣይትሓዊን ኢኻኡ፣ ከምኣልኪ ክትቅመጢ ክትፀሚ ኣይትኽእልን ኢኺ ተይልዋ። ንኩሉ ግዜ ማለት እዩ። እወ፣ ኣብዚ ግዜ እዚ ሕጂ ናይ ኩሉ መዓልቲ ተኣሽሙ ተብልዕ። ብዘየሸግር ብክንደይ እዩ እቲ ናይ መብልዒ? ዘይሓዊ ተኮይኑ ሕጂ፣ ዘይሓዊ ተኮይኑ። ብገንዘብ ኣይኮነን። እሞ እንታይ ዝብል ኣለኹ? ደይሓዊ ተኮይኑ። ያኒ ዘለኣለም እዩ። ምሳኺ ከምኡ ኢሉ ክቕመጥ ኣይሓዊን እዩ። ወከምኡ ስለ ዝኾነ ድማ ክትፀሚ ኣይትኽእልን ኢኺ ኢሎማ። ኣብዚ ግዜ እዚ ሽዑ ናይ ኩሉ መዓልቲ ተብልዕ። ተብልዕ ዋላ ገንዘብ ኣይኮነን ዝወሃብ። ገንዘብ ኣይኮነን ምብላዕ እዩ። ወላ ሽዑ ተብልዕ ወይ ከዓ ድሕሪ ረመዳን እውን ተብልዕ ማለት እዩ። ኣዮ። ኦኬ፣ ተረዲኣትኪ ኣላ በኺታ? ያ፣ እተን 20 ዶላር ሲ ትብላ ኣላሳ፣ ተረዲእዋ እንድዩ? መዓልታዊ ድየ ክህብ ወላ ኣኪበ ድሕሪ ዒድ ክሃብ እውን ፀገም ኣለዎ? ወላ ግድን ናይታ ዘፍጠርኳስ ሽዓ ከይደ መስጊድ እየ ዝህብ ትብላ ኣላ። እንድሕር ደይትኽእል ኮይና ክትፀውም፣ እንድሕር ደይትኽእል ኮይና ደይትፀውም፣ እወ፣ ናይ ኩሉ መዓልቲ ክተብልዕ ትኽእል እያ፣ እወ፣ ብጠቕላላ ብሓንሳእ ክተብልዕ ትኽእል እያ። ኣቐዲማ ክትገብሮ ትኽእል እያ፣ ወይ ብድሕሪ ረመዳን እውን ክትገብሮ ትኽእል እያ፣ ደሸግር ኣይኮነን። طيب፣ ተረዲኣትኪ? ጠቕሊላስ ድሕሪ ዒድ ክትህብ ትኽእል እያ። እሳ ሕጂ እንታይ ሰኪፍዋ በታ መዓልቲ ዘፍጠርኳሲ ሽዓ ከይደ ናይ የውምያ ክኸፍል ኣለኒ ኢላ ትጭነቕ ኣላ። ኖ፣ ኖ፣ ኣይኮነን፣ ከምኡ ኣይኮነን። ዋላ ድሕሪ ዒድ ክትህብ ትኽእል እያ፣ ልክሽ ኸለ። ኣይኮነን። طيب. ኣኪባ፣ ኦኬ፣ ኣብታ ምእካብ፣ ሽኩራን። ዓፍወን፣ ዓፍወን፣ ባረከላሁ ፊኪ። ሓምድ፣ ናይ መጨረሻ ብኣኻ ክንዓፅዋ። ሓምድ ኣለኻ ድያ? طيب፣ ሕተት። تفضل። እንዴት መሊስኩማ ሓንቲ ያያ ኣለኹ። እዚኣ ናይ ብገንዘብ ምውፃእ ናይ ነቲ ናይ መስጂድ ኮሚቴ ይእክብዎ እንዲዮም ሓደ ግዜ እቲ ናይ ዘካተል ፍጥር ሊንክ ገይሮም ኣብቲ ናይ ዋትሳፕ ግሩፕ ገለ ኣብ ዋትሳፕ ይሰዱልና። ሕጂ ኣብኡ ኣቀዲምና እንተሂብናዮም ንዖም ምናልባሽ እሶም I don't know ብኸመይ እቲ ኣሰራርሓ ናቶም፣ ላኪን እትወቃዕ እኑ እሳቶም በቲ ዝግባእ ምሻ ኣውፅኦም መግቢ ገዚኦም ኣብቲ ሰዓቱ የውፅዎ መስለኒ፣ ወላሁ ኣዕለም። ግን ንሕና ቀልጢፍና እቲ ገንዘብ እንተሂብናዮም ቅድሚ እቲ ግዚኡ እሳቶም ሽዑ ከኑ ውካለ ያኒ ንህቦም ኣለና ንዖም። እሳቶም ክገብርዎ ኣብቲ ግዚኡ፣ ንሕና ግን ኣቀዲምና ክንህቦም ንዖም ማለት እዩ። ከመይ? መሊስካ እኮ ባዕልኻ መስለኒ። ተመሊሳ እያ ምሽ? እወ። ካልእ ሕቶ ኣለዋ ድዩ? ንእሽቶ ከጠቓልለልካ እዩ ሸኽ። እሳ ጥራይ እያ ነይራ። طيب، بارك الله فيك ሓምዝ፣ شكرا. طيب፣ ንሳ እታ ንዓንቶ ተዛረብናዮ ማለት እዩ። እዛ ናይ ዘካተል ፊጥር ንኮሚቴ ኣለዉ ንዕኡ ዝገብርዎ፣ ጀሚዐት ልኸይርያ ኣለዉ ንዕኦም ይህብዎ ቅድሚ እቲ ግዜ ማለት እዩ። ንሳቶም ኣብቲ ግዜ ይውፅዎ። እዚ ልክዕ ድዩ ዘሎ? ፅቡቅ ድዩ? ውክልና እዩ። እወ፣ ውክልና እዩ። ውክልና እዩ። እወ። ውክልና እዩ። ወኪል ጥራሕ እዩ እምበር ኣብቲ ግቡእ ግዜ ከውፅዎ ኣለዎም ንሳቶም። እወ፣ ኣነ ከምዚ ኢለ ወኪለኩም ኣለኹ፣ ዘካተል ፍጥር ናተይ ናይ ደቀይ ክተውፅኦ ኢልካ ትህቦም። እወ። ስለዚ ትኽክል ኣሰራርሓ እዩ ኣሎ ማለት። ወላ ሓንቲ። طيب، بارك الله فيك ሸኽ መሓመድ፣ جزاك الله خيرا ንብለካ። ምናልባት ሓደ ናይ መጨረሻ ዘቡን መፂ ኣሎ፣ ምናልባት ገዲፍናዮ ከይንኸይድ ሓደ ጥራሕ ስለ ዝኾነ ማለት እዩ። ብኡ ጌርና ክንዓፅዋ። ኣደይ ትብል ዘለኻ ትፈደል። السلام عليكم. وعليكم السلام ورحمة الله. ኣነ ክሓትት ደልየ ዘለኹ ብዛዕባ ናተይ እዩ። ኣብዚ ብዛዕባ እዚ ናይ ሰላት እየ ክዛረብ ደልየ። ሕጂ ኣብዚ እንዳሰገድኩ ከለኹ ወላ እውን ውዱእ እንዳገበርኩ ኣብቲ በቃ ውዱእ ሲ ክንደይ ገይረ ከመይ ገይረ ከማንስ ሓንሳብ ይጠፍኣኒ። ከምዚ ወስዋስ ነገር ይገብር። ኣብ ሰላት መፅየ ድማኒ ክሰግድ ከለኹ ክንደይ ሰጊደ ወይ ከመይ እንታይ ይበሃል ኮይነስ ኣብ መንጎ ህልም ይብለኒ ነገር። ሕጂ ዝገብሮ ነገር ዱዓ ኣለኒ ድዩ ወላ እንታይ? ኣዝካር ልመሳ ሰባሕ ገብረ ወላ እውን ቁርኣን ከዓ ኣልሓምዱሊላህ ብዓቕመይ ይቐርእ እየ። በስ ወስዋስ 10 ግዜ ኣብ ወቕተይ ክሰግድ ኢለ እንዳጀመርኩ ከለኹ 10 ግዜ ፊክራ፣ 10 ግዜ ሓሳባት ወስዋሳት እንዳረበሸኒ። ኣብቲ ሰላት ሽዑ ከም ብሓድሽ ክጅምር፣ ከም ብሓድሽ ይጅምሮ። ኣላሁ ኣክበር ኢለ ይጅምር። ብድሕሪኡ ካልኣይ ግዜ ከምኡ። ሕጂስ እንታይ ክገብር ኣለኒ ያ ሸኽና? طيب. ወላሂ ጀዛከላሁ ኸይር። بارك الله فيك. إن شاء الله መልሲ ስምዒ إن شاء الله። እንታይ ኣሎ ምስለኪ፣ እቲ ነገር እስኺ ኢኺ ባዕልኺ ክትውስንዮ ትኽእሊ። ማለተይ ሲ ንሕና እዚ ናይ ወስወሳ ናይ ሸይጣን ጉዳይ እዩ። ሸይጣን ምእንትን ኣብ ሸንኮለል ዕድሜኻ ክሕልፈካ ኢሉ፣ እወ ኣይሰገድካን፣ እወ ውዱእ ኣይገበርካን፣ እወ ነጃሳ ኣለካ፣ እወ እንዳበለ ኣህልክ እዩ ዘብለካ። ሕጂ እንታይ ኢና ንገብር? ኣነ ምሳሌ ውዱእ ሕጂ መፂእ ምሽ ውዱእ ገብር፣ ውዱእ ገይረ ኩሉ ቢለ ኣለኹ ምስ ወዳእኩ፣ ላ ፅቡቅ ጌርካ ውዱእ ኣይገበርካን ተመለስ ምሽ ብለካ፣ ላ ላ ላ ላ ውዱእ ገይረ ኢልካ ግልፅ ኣይትበሎ። ትቕፅል ስቕ ኢልካ። ግልፅ ንድሕር ኢልካ ንድሕሪት ትምለስ ኣለኻ። 10 ሻዕ ውዱእ ጌርካ ማን ኣይውዳእልካን እዩ። ስለዚ ካብ መጀመርታ ቁርፅ ኢኻ ተብላ። ሸዓ ርኢኺ ምሽ ውዱእ ጌርኪ ኣለኺ፣ ውዱእ ጌርኪ ብድድ ኢልኪ ትስኢ፣ ግልፅ ካይበልኪ ሰላት ክትኣትዊ ኣላሁ ኣክበር ኢልኪ ትጅምሪ። ሱቕ ኢልኪ ትቐፅሊ። ገለ ገለ ክመፀኪ እዩ፣ ሱቕ ኢልኪ ቀፅሊ ስጋብ መጨረሻ። ወዲእኪ ወዲኤ ኢልኪ ኣልሓምዱሊላህ ብድድ ኢልኪ ኣዝካርኪ ገለ ጌርኪ ወዲእኪ ተብል። ከምኡ ተደይ ጌርኪ ዕድሜኺ ኩሉ ከምኡ ኢልኪ ክትሓልፊ ኢኺ። ሊኣኑ እዚ ሕማም እዚ ሸይጣን እንታይ እዩ ዝገብር? መጀመርታ ኣብ ናይ ጠርጠራን ኣብ ናይ ምምልላስን የእትወካ። ግን ዳሕራይ ኣብቲ ዳኢራ ናቱ እንድሕር ኣቲኻ ኻላስ ባዕልኻ ኢኻ ትቕፅሎ እቲ መንገዲ። ስለዚ ባዕልኺ ኣንቲ ክብርቲ ሓፍተይ ይምዕደኪ ኣለኹ። ካይተበልኪ፣ ካይሓመቕኪ፣ ሸይጣን እቲ ጉዳይ ናቱ መራ ሕማቕ እዩ። ኣዑዙ ቢላህ ምን ሸይጣን ረጂም ኢልኪ ውዱእ ገይረ ኢልኪ ትትስኢ። ኣዑዙ ቢላህ ምን ሸይጣን ረጂም ሰላተይ ሰጊደ ኢልኪ ወዲእኪ ቆፂፅኪ ትኸዲ። እወ ከምዚ እንዲ ከምዚ ኣሎ ወላ ኣብ ርእስኺ ተእትውዮ፣ ገዲፍክዮ ኺዲ። ሊኣኑ ኣስል ንስኺ ከም ግቡእ እቲ ሰላትኪ ሰጊድኪ ኢኺ፣ ከም ግቡእ ውዱእኪ ጌርኪ ኢኺ፣ ላኪን እቲ ሸይጣን መፂኡ የዕገርግረኪ ወስዋስ ኣሎ። ጥራሕ እዩ ዘሎ። እወ ኣዑዙ ቢላህ ምን ሸይጣን ረጂም ኢልኪ ዕፀውዮ። ተለይ ዓፂኽዮ፣ ያኒ እመንኒ ዕድሜኺ ኩሉ ብሸንኮለል ክትሓልፊ ኢኺ። ይምኪን ከማን ኣብ ምንታይ ሕማም እክትኣብ ተባሃለ ኣሎ፣ ናብኡ እዩ ዘብፅሓካ። ኣብኡ ተበፂሕካ ድማ ኻላስ ኣብ ሕማቕ መንገዲ ኣቲኻ ኣላ ማለት። ስለዚ ብቁርፂ እዚ ነገር እዚ ባዕልኺ ተኣሽም ጠጠው ክተብሊ ኣለኪ። ሸኽ መሓመድ፣ ከም ኣብነት ሕጂ ንኣብነት ክልተ ረክዓ ሰጊዳ ኣላ። ንዓ ኣብነት ክኾና ማለት እዩ። ክልተ ረክዓ ሰጊዳ፣ እንታይ ሓንቲ ድየ ሰጊደ ወላ ክልተ እየ ሰጊደ? ሱቕ ኢላ ክትቅፅል ሰለስተ ኣለዋ። ሕጂ እንታይ ትገብር ኣለዋ ኣብዚ ምናልባት? ሱቕ ኢላ ትቕፅል። ክንደይ ሰጊዳ ክትብል ሊኣኑ ኣለዋ? እንታይ ደሎ ምስለካ? እሳ ርግፀኛ እያ። እሳ ክልተ ረክዓ ክትፈልጥ እያ። እዚ ርኢኻ ምርሳዕ ኣሎ፣ ኣብ ጠርጠራ ኣሎ። ርኢኻ ኣለኻ? ወይ ድማ ወስወሳ ኣሎ ማለት እየ። እዚ እንድሕር ከምኡ እንድሕር ከምኡ ኮይኑ፣ እንድሕር ወስወሳ ኮይኑ፣ ውሳ ነብሳ ትፈልጦ እያ። ሱቕ ኢላ ክልተ ረክዓ ከም ዝሰገደት ክትተኣማመን ኣለዋ። ሱቕ ኢላ ክትቅፅል ኣለዋ። ክልተ ረክዓ እየ ሰጊደ ትብል። እወ፣ ኻላስ ብኡ ገይራ ክትቅፅሎ ኣለዋ። ሊኣኑ እዚ ኖርማል ሰብ ድሕር ጠርጢሩ ክልተ ድየን ወላ ሓንቲ እንተኢሉ እንታይ እዩ ዝገብር? ሓንቲ ሓሲቡ ካልኦቲ ወሲኹ የብል። ላኪን እሳ ናብቲ ዝነኣሰ ወስድ ማለት እዩ። እወ፣ ንሕር እሳ ከምኡ ንሕር ገይራ ገና እውን ካልኣይ ሻዕ ገና ኣይሰገድክያን ክብላ እዩ። ስለዚ ባዕልኺ ኢኺ ክትዓፅውዮ ትኽእሊ ይብለኪ። እዚ ቁርፅ ቁርፅ ከተብሎ ኣለዋ ማለት እዩ። ባዕላ ክትቆርፆ ኣለዋ። እወ። ከምኡ ዳሕራይ ከ ብርቱዕ ኣቋራርፃ ክኸውን ኣለዎ። ሱቕ ኢላ ሰንከልከል ትብል ኣላ። እወ ረብል ዓለሚን ማኒ፣ ረብል ዓለሚን ማ ከብልየልኪ እዩ። ዳሕራይ እንታይ ክትገብሪ ኣለኪ? ዱዓ ክትገብሪ ኣለኪ። ዱዓ። ረብል ዓለሚን ኣብልየለይ ኢልኪ መሪር ዝኾነ ዱዓ ግበሪ፣ ረብል ዓለሚን ከብልየልኪ እዩ። ሰደቃ ኣውፅኢ፣ ወኢንሻ ኣላህ ረብል ዓለሚን መንገዲ ክገብረልኪ እዩ። ባረከላሁ ፊኩም ጀሚዓን ወጀዛኩም ኣላህ ይሰለመክ። ባረከላሁ ፊክ ሸኽ መሓመድ። ምናልባት ትብሎ እንድሕር ኣላ ናይ መጨረሻ ክንሰምዓ። ትሰምዒ ኣለኺ? ተረዲእኪ? ኢንሻ ኣላህ። طيب، بارك الله فيك. ተረዲእዋ ኣሎ ኢንሻ ኣላህ። ኣልሓምዱሊላህ። ባረከላሁ ፊክ። እምበኣር ሸኽ መሓመድ፣ ናይ ሰማዕትና ዝነበረ ሕቶታት ናብዚ ብምምላስካ ብጣዕሚ ደስ ዝብለና፣ ብጣዕሚ ከኣ ነመስግነካ ማለት እዩ። ብሽምናን ብሽም ሰማዕትና ነመስግነካ። ኢንሻ ኣላህ ከኣ ረመዳን ዳርጋ ኣይንራኸብ ኢና መስለኒ ሕጂ፣ ወይ ናይ ፈታዋ ግዜ የድልየና ኣሎ ንብል ኣለና ኩሉ ግዜ። እሞ ኢንሻ ኣላህ ክህልወና ኣብ ወርሒ ሓደ ድዩ ገለ ክህልወና ብኢዝኒላህ ንረቢ ንልምኖ ክውፍቐና ማለት እዩ። ግን ብጣዕሚ ነመስግነካ፣ ሽኩረን፣ ጀዛከላህ ኸይረን። ከምኡ እውን ኩላትኩም ተኸታተልቲ ነዚ ናይ ሎምዓልቲ ትከታተልዎ ዝነበርኩም እንዳመስገና፣ ዝመጽእ ዘሎ ብኻልእ ትሕዝቶታት ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም።